ከምዚ ፅንሲ ክተስድድ መፂኣ እኒኦም ተገዲዳ እያ። ብድሌታ ኣይኮነ፣ ብኣቦኣ ተገዲዳ እያ። ስለዚ ፅንሲ ጠጠው ኣብሉ። ደንጊኹም ተባሂሉ እቲ ፅንሲ ተሰዲዱ እዩ። ውሽጢ ለውሽጢ እንታይ እናሰርሐ ነይሩ ኣቦኣ? ለኣየ ከእስር ኣብ ሓወልቲ ክፍለ ከተማ ክሲ ኣትዩ ወዲ እዩ። በቃ ቦታ እዩ ልሕልል። ኣነ ሽዑ ሰዓት እንታይ ተኣሲረ እየ እኒኦ። ካብኡ ክሲ ይመፀኒ ለኣየ። ትሕቲ ዕድመ ብምድፋር ዝብል ይመፀኒ። እዚ ፅንሲ እውን ኣነ ብድሌተይ ናብ ዓይደር ፖሊስ ጣብያ ወረቐት እውን እኒሀኒ። ብድሌተይ እየ ኣውሪደ እየ። ካብ ለይፈልጦ ሰብ ተደፊረ እየ። ስለዚ ኣቦይ ምንም ኣብዚ ጉዳይ ለእተየ ኢዱ የለን። ንመን ክትብል ኢሉ ኣቦኣ ክተፍትሕ ኢለ ዝሃበቶ ቃል እዩ። ኣብ ሽንቲ ቤት ኮይነ እየ ዝፅሕፈልካ። እቲ ትፅሕፎ ተለኻ ንስኻ እውን ለንብቦ ኣለኹ ሽንቲ ቤት ኮይነ እየ። ምንም ቦታ የብለይ። እዚ ደብዳቤ ቤት ፍርዲ እውን ኣቕሪበዮ እየ። ተኣሲረ ኣለኹ። ክልተ ግዜ ህይወታ ክተጥፍእ ከም ዝሞከረት ኢንፎርሜሽኑ በፂሑኒ። ብጣዕሚ ዲክታተር ጋንታናሞ ዝኾነ ገዛ፣ ካብ እስር ቤት ላዕሊ ዝኾነ ገዛ ማለት ዕፅዋ ክባይ ነይሩ። እሷ 720፣ 320 እዩ ሽዑ ነይሩ ኣብ ትግራይ። እሷ 720 እዩ ታዲያ ማለት 320 ዲግሪ ማለት ክቢ እዩ። ዕፅዋ ክባይ ነይሩ ሽዑ። እሷ ድማ ካልኣይ 360 እዩ ኣብ ውሽጢ ዘሎ። ትክክለኛ ድዩ እንደ ኣይፈልጥና። ካብ መቐለ ወፃኢ ደለ? ካብ መቐለ ወፃኢ እንታይ ድዩ ማለት ኣብ ቲክቶክ ርእየ ነይረ። ቤቢ ማለት ኣብ ጉይና እናሰሓቐ ስለ ርእሱ እዩ ንእሽተይ። ደሓን። ፅባሕ ንግሆ ትራኸቡ ኢኹም። ወድኻ እዩ። ሰግለለት ሾው። ካብኡ በቃ ክልተ መዓልቲ ሃበኒ ይብላ፣ ዝተላእኸት ማለት እዩ። እሺ ትብለኒ። በቃ ድሕሪ ክልተ መዓልቲ ሒዛያ ክጠፍእ ማለት እዩ። ብኡ ተስማሚዕና። ምክንያቱም ብዙ ተኸይዳ ከቢድ እዩ። ዘለኒ ኣማራጭ ባህር ዳር ይነብር ነይረ እየ። እቲ ኩነታት እየ መፅየ። ላብኡ ከም ንኸድ ድሌት ከም ዘለዋ ኣብኡ ይብል ኣብቲ ደብዳቤ። እቲ መንገዲ ክፍቲ ተትኾን ካብ ክልተ ቢታንያ ላዕሊ ንወልድ ነይርና ልብል እኒኦ እዩ ኣብቲ ደብዳቤ ዝፀሓፈትና። መንገዱ ላብኡ ኢለ ርኢ፣ ላብኡ ንኸድ ነይርና እዩ። ዘለኒ ኣማራጭ ሒዝኻ ምኻድ እዩ፣ ህይወት ንምድሓን። ካብኡ እሺ ኢለ ክልተ መዓልቲ ቅርሺ ምእላሽ ጀሚረ። ኣነ ድልየተይ ነይሩ ቀትሪ ንምኻድ እዩ። እሷ እንታይ ትብለኒ መልእኽቲ ልእኽ፣ ሌሊት 7 ሰዓት ክመፀካ እየ ትብለኒ። ባጃጅ ኣዘጋጂኻ ፅናሕ ትብለኒ። እሺ ኢለ ለይቲ ድሕሪ ክልተ መዓልቲ ማለት እዩ። ባጃጅ ሒዘ ይፅበያ። ሽዑ ግን ፕሮባብሊቲ እዩ ኣይኣመንክዋይ ማለት ሜቢ ካልኣይ ከወንጅሉኒ ይኾን ዶ ቤተሰባ ኣገዲዶምዋ ይኾን ዶ እኒኦ እዩ። ተዘጋጅና ኢና። ብሓቂ ድያ እዛ ቆልዓ እዚኣ ትመፅእ ኣላ? ካብ ክልቲኡ ሓደ እዩ። ባጃጅ ሒዘ ኩንትራት ለይቲ 7 ሰዓት መፅያ። ልገርመክ ትመፅእ ተላ እቲ ገዛ ተቆሊፉ እዩ። እቲ ገዝኦም ኦልሞስት ካብ 3 ሜትር ንላዕሊ እዩ እቲ ሓፁር። ብኡ ዘሊላ እያ መፅያ። ብሽዑ ሰዓት ኮማንድ ፖስት እዩ። እቲ ኣዲ ዳዕሮ ደሞ ይፍለጥ እዩ። ንእሽተይ ፅልመት መብራህቲ ብዙሕ የለይና። መስጊድ እኒኦ ብድሕሪ ገዝኦም ላብኡ መፅያ። ሻርፕ 7 ሰዓት ኣብኡ ምስ በፅሐት ደንጊፅና ኣይኣመንናየ። ንርኢ ተለና በይና እያ። ሕሰብ እዩ ብሽዑ ሰዓት ጦርነት በነበረሉ ሰዓት እዩ ሽዑ። ካብኡ እቲ ባጃጅ ሒዝና ላዩ ንኸድ መናሃርያ። መናሃርያ ምስ ኸድና እንትን ኣባዱላ ውስጥ ንኣቲ ምስ በልና ኖ ኢላትኒ። ፋዘር ምናልባት ተነቂሑ ክመፅእ ይኽእል እዩ። ስለዚ ብኻሊእ መኪና ኣባዱላ ሃይሩፍ ክፍትሽ ይኽእል እዩ። ስለዚ ብኻሊእ መኪና ምስ በለትኒ ሽዑ ኣላማጣ ኔትወርክ ይሰርሕ ነይሩ እዩ። ብዙሕ ሰብ ይኸድ ነይሩ እዩ። እንታይ ረኺብና? FSR ኣብ ላዕሊ FSR ተፂዕና ላበይ ንኸድ? ኣላማጣ። ባይዘወይ ዝደንገፅኩ ኣብ FSR ምስ ረኣኽዋ እዩ። ወግሐ ምስ ኸደ ሽዑ ብጣዕሚ ደንጊ መንጠ ሉሲ ትፈልጢ ዶ? ዓፅሚ እያ ኮይና። እቲ ልፈሰሳ ደም ክንድምታይ መከራ ውሽጢ ክንድምታይ ስቃይ ውሽጢ ምዃና ዝተረዳእኽዎ ሽዑ ክንድምታይ እቲ ሕመም በቃ ማለት ናይ ዜሮ ገይረዮ ሽዑ። ማለት እንታይ ዓይነት ፋሚሊ እዩ እየ ኢለ ማለት ወላድ እኖ ናሃለየት ኣቦ ናሃለየስ ውሉድ ስለ ዝፈጠረት ከመይ እዚ ኩሉ መከራ ኢለ። ማለት ውላድና ልስኣናዮ ብኢኮኖሚ ብድኽነት እዩ። በቃ ድኻ ስለ 140 ዘይብሉ እዩ መሰረታዊ ነገር ትር። እዚ ዋጋ ከፊልና እናሃለናስ ኣብ ጓሉ ኢማጂን ከምኡ ክገብር ከሎስ ብጣዕሚ ሽዑ ንኣቦኣ ጭካኔ እዩ ተርእዩኒ። እና ኣላማጣ ምስ በጻሕና ድሕሪኡ መን እኒኦ? TDF እኒኦ፣ ካብኡ መከላከያ እኒኦ። ሽዑ ጦርነት ኦልሞስት ለ3 ወርሒ ድዩ 5 ወርሒ ኣካባቢ ጠጠው ኢሉ ነይሩ እዩ። TDF ካብ ትግራይ ካብ ደብረ ብርሃን ምስ ተመለሱ እዩ ሽዑ። ለለናማ ዋጃ ኸድና። ዋጃ ጥሙጋ እኒኦ ካብ ኣላማጣ ሕልፍ ኢልካ ካብኡ መንገዲ ዕጹው እዩ። ናብ ቆቦ ክትሓልፍ ኣይትኽእል። ኣብዚ TDF እኒኦ፣ ኣብ ሓሊፋ መን እኒኦ? መከላከያ እኒኦ። ለለና ኣማራጭ ወይ ብእግርኻ ምኻድ እዩ። እንታይ ተጠቒምና? ዝኾነ ዕዳጋ እኒኣ ዋጃ ጥሙጋ ጋሪ ኣጋጣሚ ዝወፁ ሰባት ነይሮም። ምስ ኣንሽቲ ዝበዝሓ ነይረን ቆልዑ ዝሓዛ። ምስኣተን ተመኻኺርና ጋሪ ነካረሞ ቅርሺ ንኽፈሎ እሞ ውሽጢ ለውሽጢ ኬላ ብለይብሉ ወታደር ብለይብሉ ንኸድ ተባሂልና ብጋሪ ምኻድ ጀሚርና። ኣነ ብእግረይ ጋሪ ኣብኡ ክልተ ጎማ እዩ፣ ኣብ መቐላ ብኣርባዕተ እዩ፣ ፍርቂ በል እዩ። እና ብኡ እናኸድና ብኣድጊ እዩ ነይሩ እቲ ጋሪ። ኣነ ብእግረይ ጎይ ንሳቶም ብጋሪ እናኸድና እናኸድና TDF ሸዊድናዮም ሓሊፍና። TDF ሸዊድናዮም ምስ ሓለፍና መን ይረኸበና? መከላከያ። መከላከያ ምስ ረኸበና መታወቂያ ይርኢ። ናያ መታወቂያ ኣብ መንገዲ ቀዲድናዮ ኢና። ናይ ትግራይ ስለኾነ ብሽዑ ሰዓት ከቢድ እዩ። ናየይ ኣጋጣሚ ናብ ባህር ዳር ነይሩኒ። ባህር ዳር ስለተማርኩ እውን ማለት እዩ። ብኡ ምኽንያት ፈትሾም ምናምን ላምንታይ ወሲዶምና እንትን ቆቦ ፖሊስ ጣብያ። ቆቦ ፖሊስ ጣብያ 4 መዓልቲ ተኣሲርና። 4 መዓልቲ ምስ ተኣሰርና፣ እሷ ኣጓላት ወዳት ማለት ንእሽተይ ሽዑ ከቢድና ማለት ተራኺብካስ ኣብታ ሽዓ መዓልትስ ምፍልላይ ኢማጂን ንእሽተይ ከብድ ይብሉ እዩ ብሽዑ ሰዓትና ኣይፍቀድ እዩ። ለሎ ኣማራጭ ብሽዑ ሰዓት ናይ ፌደራል መንግስቲ ልቲ ፖለቲካ እናፈርሐ ሰላይ ክህሉ እዩ ብልብል ላብ ሰብ እውን ኣይትቀላቀል ብሽዑ ሰዓት ደሞ ላብ ሰብ ተተቀላቀል ኢሚዲየትሊ ትግርኛ ተናጋሪ ተኾይንካ ኢሚዲየትሊ ኢኻ ትሾም ብጦርነት ምኽንያት ብፖለቲካ ምኽንያት። ተፈናቃይ ካምፕ ማለት እሽዑ ለግዳ ላብ እንትን ደዊለ ላብ ባህር ዳር ነንበይቲ ኣብያ እኒኣ እና ንማዘር ኣሕዋታ እውን ኣብዮ እኒኦ። ምስ ደወልኩ ሄሎ ምስ በልኩ መጀመርያ ግዜ ስልክ ሰርፕራይዝ ኮይነ ሽዑ ፃኽባይ ስልክ የነበረኒ። መስፍን እየ ይብሎም ኣለኹ ዝሰምዐኒ ሰብ ስኢነ። ማለት ኣብኡ እንታይ ድዩ ከም ልሞትኩ እዩ ዝፍለጥ። ተጋዲሉ፣ TDF ኮይኑ፣ ብዓፋር ተረሺኑ ሞይቱ እዩ ለካ እቲ ኢንፎርሜሽን ዘሎ ብቴሌቪዥን ተማሪኹ ሪእናዮ እዩ። ሲስተር ክትሰምዐኒ እያ ካልእቲ ኣይኣመነቲ። ብናየይ ምኽንያት ተጋዲሉ ብልብል ፋሚሊ ሙሉእ ተኣሲሮም ነይሮም። እነንበይቲ ስቲል ናው ፓራላይዝ ኮይና እያ። ብሕክምና ከልኪሎማ ሽዑ ማለት እዩ። ካብዋ ኣረ ተበልኩ በቃ ምስ ጨነቐኒ ናብ ዓርክተይ ኣብኡ ዝነበሩ ምሳየ ደዊለ። ካብኡ ሓደ ሓደ ሰብ ብኻሊእ መዓልቲ ክነግሩኒ ከሎ ዋ ልሞተ ሰብ ስልክ ነው እና ምእማን ከቢድኒ። ካብ ቪድዮ ኮል ግበረልና ይብሉኒ። ብህይወት እኒኣኻ ዲኻ ይብሉኒ። እቲ ሓደ ዓርከይ ብደንቢ ዘርዚሩ ይነግረኒ። ተማሪኹ ተባሂሉ ዓፋር ተረሺኑ ሞይቱ እዩ ተባሂሉ። ኣብዚ ዝፈልጠካ ምሳኻ ዩኒቨርሲቲ ዝተምሃረ ይኹን ባህር ዳር ዝፈልጠካ ይኹን ቤተሰብካ ይኹን ካብ ምሞትካ እዩ ዝፍለጥ። ሽዑ ትግራዋይ ሙሉእ ዝተኣሰረሉ ሰዓት እዩ። ኣነ ዝመሰለኒ ማለት ከምቲ ኖርማል ዝነበረ ላይፍ እዩ ዝመስለኒ። ትግራዋይ ብትግራዋይነቱ ዝእሰር ምናምን ኣይመሰለኒ ነይሩ። ካብኡ ምእማን ከቢድኒ ማለት ጓል ኣንስተይቲ ሒዝካ ቤተሰብ እኒአኒ ኢለ ሒዘ እየ ዝኸድ ኣለኹ። ንዓይ ኣሚና ከቢድ እዩ። ዘለና ኣማራጭ እንታይ እዩ? ተፈናቃይ ካምፕ ምእታይ። ፎተና ፀላእና እውን መንግስቲ ምእታይ ይቐሪ ነይሩ። ምስ ማሕበረሰብ ይቀላቅለካ። ሃይቅ ዝበሃል ጃሪ ተፈናቃይ ካምፕ ወልድያ ሓሊፍካ ደሴ ከይበፃሕካ ተፈናቃይ ካምፕ ኣቲና። ኣብ ወርሒ 2 ሰሙን ጸኒሕና። ኣብ ተፈናቃይ ካምፕ እየ ኣለኹ። ወርሒ 2 ሰሙን ምስ ጸናሕና ብጣዕሚ ከቢድ ነይሩ። ተፈናቃይ ኮሚቴ መሪጾምኒ ብጣዕሚ ከቢድ ቻሌንጅ እናበጽሐኒ ነይሩ። ማለት ፖለቲካ ትግራዋይ ይበዝሕ፣ ትግራዋይ ውሽጢ ኮይኖም ፖለቲካ ዝጥቀሙ ሰባት እውን ነይሮም። ማለት ከም ሰብኣዊነት ከይኮነስ ሓሙሽተ ኮሚቴ እኒአና። ካብኣቶም ውሽጢ ብጣዕሚ እናኸበደ ዝነበርኩ ኣነ እየ። ማለት ገለልተኛ እየ። ፖለቲካ እንትን ኣይደለኹኝ። ኣብኡ ለሎ ሰብ ከም ሰብ መጠን እየ ክሪኦ ልደሊ እና ንሕለ ብምንታይ ብመከላከያ እዩ። እቲ ተፈናቃይ ካምፕ ማለት እዩ። መን ይኸበና ደሞ ምሸት ምሸት? ፋኖ። ፋኖ እናመፀ እንታይ ይብሉና? እዞም ጁንታ እዚኦም ካብ መሬት ዓድና ኣውፅዎ። ህራስ የለይ። ኣብ ማእኸል ብዙሕ ነገር ማይ ብ50 ቅርሺ ኢኻ ትገዝእ። ካብ ውሕጅ ዝመፅእ ቦቲ ማይ ማለት ብጣዕሚ ከባድ ነይሩ። እሳ እውን ኣብ ማእኸል እንታይ ጀሚሩ? ደም ምንጥብጣብ ጀሚራ ብማህፀን። ሽዑ ምውፃእ ከቢድ እዩ። ኣይፍቀደልካይ። ደግነቱ ክንወፅእ ከለና እንታይ ኢለያ ነይረ? ቤት ኢለያ። ረአ ኢለያ ድንግል ማርያም መንገድና ፅርግርግርግርግ እያ ተብሎ። ናይ ልቢ ትፈልጦ እያ። ዊዝኣውት ምንም ነገር ኢና ተራኺብና፣ ስለ ፍቅር ጥራሕ ኢና ኣነስ ተራኺብና። ስለዚ ትርኢ ኢኺ ኢለያ። ሽዑ ከቢዱኒ ማለት ሕክምና የለይ ሽዑ። ኣብኡ ተኸይድካ ብሽዑ ሰዓት ትግርኛ ኣክሰንት ተሪእኻ ከቢድ እዩ። ዝሕክመካ እውን የለይ። ናይ መጀመርያ እርዳታ እዩ እኒኦ፣ እሳ እውን ከምዚ ዓይነት ኣይትኾን እና እቲ ሻምበል ሻለቃ ነይሩ ለሚነዮ። ናብ ባህር ዳር ፋይል እኒአኒ እዩ፣ መታወቂያ እኒአ፣ ኣነ ምንም ኣይበፅሐኒ። ኣርባ ምንጭ ዩኒቨርሲቲ ተማሂረ እየ፣ ኣብኡ ፋይል እኒአኒ እዩ። ስለዚ ብብሄርተኝነት ጉዳት ዝበፅሐኒ ነገር የለይ፣ በዚ ሓግዘኒ። ፍቅረኛይ ከምዚ በፂሕዋ እዩ ቅድሚ ሕዚ፣ ከምዚ ትኾንላ እያ፣ እርደኒ ምስ በልክዎ ምንም ድርድር የብሉ። ኸድ ተባሂለ ኢሚዲየትሊ ወፂና ላኸድና ኣዲስ ኣበባ። ድሕሪ ወርሒ ክልተ ሰሙን ተፈናቃይ ካምፕ። ሽዑ ያውም ኢንተርቪው ፋና ላይ ገይረ ነይረ እየ። እና ኣብኡ ንኣዲስ ኣበባ ተደወልና ተደወልና ትግራዋይ ለትግራዋይ ኣይፀግዕ ብኡ ሻዕት። ካብ መቐለ እየ መፂአ ከቢድ እዩ ኣይሕሰብ። እና እንታይ ድዩ ጠቒሙኒ ሽዑ ግቢ ምሳይ ዝተምሃሩ እዮም ጠቒሞምኒ። ክልተ ሰሙን ብጣዕሚ ከቢድ ዓራት እናሓዝና ምስቶም ግቢ ምሳይ ዝተምሃሩ እንትናበልና ብጣዕሚ ኢማጂን ካብ መቐለ እየ ከይደ እኒአኹ። ከቢድ ፈተና ኮይኑ ስራሕ ይእልሽ፣ ገዛ ክራይ ምስቲ ስራሕ ማች ይገብሪ፣ ጫፍ ተራኺብካ ጫፍ ኣዲስ ኣበባ ደሞ ብጣዕሚ ከቢድ ምስ ኾነ ልፋዘር ሓዉ ቦንጋ፣ ቦንጋ ማለት ደቡብ ጅማ ሓሊፍካ ኣብኡ እኒኦ ንዑ ናበለና ነይሩ እና ኣማራጭ ምስ ኣመንኩ ናብ ቦንጋ ከድና። ቦንጋ ከድና ንእሽተይ ኮንትሮል ምግባር ጀሚርና። ካብቲ ሕማም ኣይሓደጋይ ደም ምንጥብጣብ። ዝገርመኪ ፔሪየድ ብዝመፃ ቁፅሪ ብጣዕሚ እያ ትበኪ ነይራ። ብጣዕሚ ማለት እቲ ፅንሲ ክስደድ ከሎ እንታይ ድዮም ኢሎማ? መኻን እቲ ፕሮባቢሊቲ እኒኦ እዩ፣ ሪስክ እኒኦዎ እዩ። ፅንሲ ክስደድ ከሎ መኻን እውን ትኾን ትኽእል እያ። ህይወታ እውን ክሓልፍ ይኽእል እዩ፣ ደም ፈሲስዋ። ስለዚ የጋጥም እዩ ከይኮነስ ፕሮባቢሊቲ እኒኦ እዩ። ስለዚ እዚ ኣሚንኩም ክትፍርሙ እኒአኩም ተባሂሉ እዩ ኣቦዋ። ፈሪሞም እዮም። ተረዲእክ? እሱ ልረኣያሳ ፔሪየድ ብዝመፃ ቁፅሪ እቲ መኻን ምዃና እዩ። መኻን ኮይነ እየ ዓይነት ነገር እዩ። ሓደ ሓደ ግዜ ደግሞ ደም ይንጠባጠብ ኣሎ። ኢማጂን። ካብኦም ኣማራጭ የለይ እንደምን ይብልና ና ማህፀን ስፔሻሊስት ኣብኡ እኒኦ ቦንጋ። ኣጋጣሚ መቐለ ዓይደር ሆስፒታል ዝተምሃረ እዩ። ካብቲ ለሎ ሂስትሪ ሃይላይት ነጊርናዮ ብጣዕሚ ተሓባቢሩና። ሪከቨር ና ማህፀን ሪከቨር መግበሪ መድሃኒት ልወሓጥ ነይሩ እሱ ሂብዋ። በቃ ተደጋጋሚ ናበኸና ሓሪፍ ህይወት እናነበርና ነርና ብጣዕሚ ማለት እዩ። ኣብቲ ማሕበረሰብ ብጣዕሚ ላቀንእ ካፕል ከም ኣሕዋት የንረኢ ነርና ማለት ማሕበረሰብ ሰብኣይ ሰበይቲ ምዃንና ከይኮነስ ኣሕዋት እዩ ዝርእየና። ክቐርበና ከሎ ብሓደ ምንባርና ይወዛገብ ጀሚሩ። እንዲ ሰብኣይ ፍቅረኛ ማሞች ድዮም ዓይነት ነገር፣ ሰብኣይ ሰበይቲ ድዮም እንታይ እዩ ትለለና ሪሌሽንሽፕ ኢልና ኣብ ማእኸል ዝኾነ ግዜ ትጠንስ ሓላይ ማለት እዩ። ምስ ጠነሰት ኣየረጋገፅን ብሕክምና እንታይ ትብል ፔሪየድ ቀሪዩ ትብል። ብጣዕሚ እያ ትፅሊ ነይራ፣ ብጣዕሚ እናበኸየት ማለት ብጣዕሚ ልሕመም ነይሩ። ሽዑ ፕሮሚስ ኣትየላ ነይረ መጀመርያ ኣትየላ ከም ትልበልኩ መኻን እንተኾይና እየ ክፍለያ ማለት መኻን እንተኾይና ክፍለያ ከም ለይኽእልና ተመንዚራ ካብኡ ወፃኢ ከም ለይፍለያ ሕድሕድ ፔሪየድ ብለመፃ ቁፅሪ እዚ ቃል እዩ ዝተወሰደ። ምክንያቱም ስነ ልቦና ጥንካሬ ትኾና ናበልኩ። ኣብ ማእኸል ላይ ንዕና የተልክዎ ምርምር እምቢ ትብለኒ ማለት ኣይጠነስኪ ትልብል ቃል ምስማዕ ኣይደለየቲ። ካልኣይ ወርሒ ኮይኑ ክትሰምዐኒ እያ ካልእቲ። ሳልሳይ ወርሒ ኮይኑ ኣይሰምዕ ኢላቲ ማለት በቃ ከቢድዋ ምን ያክል ኣብ ውሽጢ ዓዲ ከም ዝገበረ እቲ ሕማም ርአዩ። ሰለስተ ወርሒ ፔሪየድ ጠጠው ኢሉ እንኳን ናያ ደሞ ስሩዕ ፔሪየድ ልመፅእ ብ28 ክልተ ክልተ መዓልቲ እንትናገሩ እዩ ልመፅእና ምእማን ከቢድዋ። ራብዓይ ወርሒ ኣነ ስሪየስ ኮይኑ ማለት ክትትል እውን የድሊ ኣይትደልዮ ዲኺ ኣይትፍትዮ ዲኺ ጥነስ ለኣከል ናይና ይኾነ ድየ ኢለ ኮርየ ሰብ እውን ኣምኺረ ወሲድናያ። ኣልትራሳውንድ ተላዒላ ኣርባዕተ ወርሒ ከም ዝገበረ ሰርፕራይዝ ገይሮምና። እና ናበኸየት ነይራ ብጣዕሚ ሽዑ ምእማን እናኸበዳ ብጣዕሚ። እና ድሕሪኡ በቃ ኣብኡ ለለና ህይወት ህይወት ከይመስለኪ ማለት ኣርኣያ ልኾን ለምህር፣ ኢቭን ል1 ሰዓት ላዕሊ ኣብ ፍቅሪ ርክብ ኣብ ሓዳር ዝኾነ ዘይምርድዳእ ይህሉ እዩ። ሰብ ኢኻ ዝተፈላለየ እንትን እኒኤካ እሞ 1 ሰዓት ላዕሊ ኣነ ንሳ ተዃሪና ኣይንፈልጥን በምንም ተኣምር። ወይ ድንኳን በፂሐ ተመፅየ ወይ እሷ ደገ ዝኾነ ብኾነ ሚንስ ጭራሽ ይሕሰብ። ዝኾነ ባህሪ ጌርና እዩ ተዋሂዱና ኣብ ውሽጥና። ስፔሻሊ ማንም የብላ እሳ ኣቦዋም እናም ሓዋም ኣነ እየ። ወለዳ ላዕሊ ኣሚና እያ ላዕሊ መፂኣ እኒኣ። ሃፍቲ ንብረት ምንም የብለይ ላዕሊ ኣሚና እየ። ካብ 8 ቢልዮን ህዝቢ ሓደ መሪፃ እኒኣ፣ እሱ እውን ኣነ እየ። ኣነ ደም ካብ እግዚኣብሔር ታሕቲ ሓላፊነት ዘለኒ ኣነ እየ ኢለ ስለ ዝኣምን ስቲል እሷ ተጥፊያ እንኳን ኣነ እየ ይቅርታ ልብላ። ማለት ትፈልጥ እያ ብዙሕ ግዜ ትበኪ እያ ማለት ናይ ታሕጓስ በኽያ ትፈልጥ ዶ? ፀጉራ ኣነ እየ ልለማመደላ ነይረ። እና ትበኪ ትታሕጓስ እና መሰረት እያ ትበሃል እሞ ኣነ ጌራትሉ ትፈልጥ እኮ እዩ። ኣብ ህይወትና ማለት እንታይ ድዩ ጓል ኣንስተይቲ ኣነ ልኣምነሉ ልርዳእ እዩ። መሰረታዊ ነገር እሱ እዩ። ሕድሕድ ዴይሊ መዓልታዊ ደሞ ሓድሽ ፍቅሪ፣ ፍቅሪስ ምህዳስ ማለት ፍቅሪ ላየም ፍቅሪ ደም ግባት የብሉ ግን ውበት እኒአዎ። ልተሓዝ ልጭበጥ ይኾነ ግን ትነብሩ ዓይነት እዩ። እና ስፔሻሊ ቁፅሪ ንሕዝ ብብተራ እግሪ መን ይሓፅብ ዓይነት ተረዲእኪ? ዓበይቲ ኢና ማለት ከም ቆልዑ ትኾን ተለኻ ከም ዓብዪ ትኾን ተለኻ ኣብቲ ቁም ነገር ቁም ነገር በቃ። እና ላና እውን ንቐንእ ነርና ንባዕልና ኢለኪ ኣለኹ። ኣብ ሰብኣይና እንተለና ድማ ንፈርሕ ነርና። እዞም ማለት መልክዕ ይኾነ ኢሉ ይረአዮም ካባና ዝኾነ ፍቅሪ ብወዲ ሰብ ፍቅሪ ብልሓደረ ቁፅሪ እንታይ እዩ ለንፀባርቕ? ውህበት መልክዕ የውፅእ እዩ። እዞም ደስ ዝብሉ ካፕላት መፂኦም እዩ። እዚ ቁመቱ ሓፂር ቁመቱ ነዊሕ ቀያሕ ፀላም የብለና እዩ። እንታይ እዩ ድሮ እቲ ኣነ ኣብኣ ለሕድሮ ፍቅሪ እሱ ኣብኣ ለትሕድሮ ፍቅሪ ብምንታይ ኮይኑ ይወፅእ ኣሎ ብርሃኑ? ብመልክዕ እንታይ የንፀባርቕ ኣሎ ብራይትነሱ እናደመቐ እቲ ማሕበረሰብ ኣብ ርእሱ እንታይ ኢማጂን ይፈጥር ኣሎ? ካሊእ ውበት። እና እሱ የፍርሐና ጀሚሩ። ምስ ኣፍርሐና በቃ ምፅላይ ጀሚርና ማለት ብኣምሓርኛ ካብ ሰው ዓይን ያወጣህ እዩ። ሓደ ሓደ ግዜ ይቅርታ ቃላተይ ናብ ሰብ ማለት ይወፅእካ እዩ፣ ካብ ዓይኒ ሰብ የውፅእካ እዩ እሞ ንእሽተይ እናፈርሐና በቃ ኢቭን ዲኤስቲቪ 5 ወርሒ 6 ወርሒ ኦልሞስት ትበፅሕ ተላ ምሳይ ትኣቱ እያ ዲኤስቲቪ ኮፍ ኢላ ትርኢ እያ ምናምን። ሕድሕድ እንቅስቃሴ ሕድሕድ ህይወቷ እኒኦ እዩ። ቦምቦሊኒ ቤት ሻሂ ቤት በልዮ ሆቴል በልዮ ማለት ህይወት ኣነ ልፈቱ እንታይ ድዩ ካብ ፃሕሊ ታሕቲ ሓድሽ ነገር የለይ። ሕድሕድ ነገር ሚሞሪ ምሓዝ ይፈቱ እየ። ካብ ታሕቲ እውን ማእኸላይ እውን ሓሪፉ ብኡ ስለ ዝዓበኹ እውን ማለት እዩ። መሰረታዊ ነገር ደሞ ህይወት ፍቅሪ ብሰብ ውሽጢ ምሟት ብትፈትዮ ሰብ ውሽጢ ምሟት እዩ። ሰብ ደሞ ምክንያቱ ምዃን እቲ ሰብ ወዲ ሰብ ትፈትዩካ ኣፍቂሩካ እኒኦ ልኡ እንታይ ምዃን ናይ ደስታ ምንጪ ምዃን እዩ ፍቅሪ። እና ተደጋጋሚ እንትናልና እቲ ማሕበረሰብ ሓደ ሓደ ሰብ ካብ ዓይኒ የውፅእኹም ይብለና እዩ። ብዙሕ ምርቓት ይበፅሐና እዩ። ትፈርሕ ኢኻ ከንቱ ውዳሴ ሓደ ሓደ ግዜ ሰይጣን ስርሑ ኣይሓድግ እሞ ካብ ኣብ ማእኸል እንታይ ይኾን ኦልሞስት 6 ወርሒ ምስ ሓለፈ ኣብ ማእኸል እንታይ ይፍጠር? ኣብ ኢትዮጵያ ናይ ሃይማኖት ክፍፍል ሲኖዶስ ኣብ ክልተ ተኸፊሉ ነይሩ ሽዑ ናይ ኢትዮጵያ ሲኖዶስ ማለት እዩ። ኩሉ ብጣዕሚ እዩ ዘፍርሕ ነይሩ። ደቡብ ፕሮቴስታንት ይበዝሕ እዩ እና ሲኖዶሱ ጅማ ላብ ሚዛን መኸዲት እያ እንትን ቦንጋ ብኣ ጌርካ ኢኻ ትሓልፍ እና ዝኾነ ግዜ ናብ ኦሮሞ ሲኖዶስ ዝተኸፈሉ 25 ዝተኸፈሉ ነይሮም እሞ ላብ ሚዛን ካብ ጅማ ላብ ሚዛን እናሓለፉስ እቲ ህዝቢ ዝኾነ ሰዓትስ ግልብጥ ኢሉ ወፁ መንገዲ ክዓፂ። ብሽዑ ሰዓት ኣነ እንታይ ድዩ ተርእዩኒ? ኢማጂን ደንጊፀ እየ። እዛ ቆልዓ እዚኣ ጥንስቲ እያ። ሰብ የብለይ ብሽዑ ሰዓት። ኣነ ብኾነ ምክንያት ፖለቲካዊ ኣብቲ እውን የለች ኣለኹ እየ። ተረዲእኪ? ኣነ ይጋደል ኣለኹ ድየ ይጋደል ኣለኹ፣ ናብ ባዕለይ ህይወት እየ ልጋደል። ሓደ ነገር ተኾይኑ እዛ ቆልዓ እዚኣ ከቢድ ነገር መን ክሕርሳ እዩ? ብዙሕ ፈተናታት ኣብ ርእሰይ መፁ። ለለኒ ኣማራፂ ኣጋጣሚ ዝኾነ ሰዓት ፕሪቶርያ ውዕል ስምምዕነት ጦርነት ተቋሪፁ ተፈጢሩ ምስ ተባሃለ እሷ ድሌት የብለይ ላብዚ ክትመፅእ፣ ሰለስተ ምስ ወለድና ኢና ንምለስ እያ ትብል። ኣነ ደሞ ላሕስበኒ ናይ ህይወት እዩ። ኢማጂን ወዲ ተባዕታይ ልምዲ የብለይና ምሕራስ። ኣብኡ ደሞ ብሄር እንታይ እዩ እኒኦ፣ ፖለቲካ ተፅዕኖ እኒኦ። ኣብቲ ሕክምና እውን ዝኾነ ርእሱ ዝተዋዕዐ ብፖለቲካ ተሃልዩ ዝኾነ ብዙሕ ነገር ኣብ ውሽጥኻ ለጨንቕ ነገር ይመፅእ። ልመፀ ይምፃእ ለዓድና ስፔሻሊ እንታይ ይኣምን ደሞ ጓል ኣንስተይቲ ክትመሃር እኒኦዋ። እዛ ቆልዓ እዚኣ ስለ ለይተማሃረት እዚ ኩሉ ሓደጋ በፂሕዋ እኒኦ፣ ስለ ነፃነቷን ለይተጋፈጠት። ብተደጋጋሚ እየ ኣነ ንስኺ የፈራርሓ እየ ፈሊጠ ማለት ክትመሃሪ እኒአኪ፣ እንድሕር ለይተማሃርኪ ንፈላለ ኢና። ክትጥንክር ምእንታን እዩ። እና ብኡ ኣብኡ ሞኪርና ኢና ኣይተሳኻዓልናይ ክትመሃር። ዋላ ጥንስቲ ኮይኑ ክትመሃር እኒአኪ እዩ። ለለኒ ኣማራጭ ላብ ዓዲ ሒዘ ምምፃእ እዩ። ቤተሰብ እኒኦ ክሕርስዋ እዮም። ኣጓላት ዝወለዱ ቤተሰብ እኒአኒ ይርድኦም እዩ። እቲ ሕማም እቲ ስቃይ ይርድኦም እዩ። ስለዚ ኣይኸሊላትኒ ብኣብኡ ዝነበሩ ሰባት ገይረ ኣሚነ ትመፅእ ከም ዘለና ትምህርቲ እውን ክትመሃር ከም ዘለዋ ሽዑ እንታይ ድዩ እናተነገረ ነይሩ ብሚድያታት ትግራይ ትምህርቲ ክጅመር ኢሉ ክጅመር ካብ ኣነ ደሞ እታያሳ ነገር ከይተምልጣ ኣብ ዓመት 3 ኣብ 3 ኣብ 4 ወርሒ ምናምን ነገር ነይሩ። እዛ ዕድል እዚኣ ከይተምልጠ ካልኣ እዛ ንድሕሪት ክትቐሪ እና ደሞ ብትወሊድ ምክንያት ብኡ ምክንያት ወሲድና 7 ወርሒ ከመልኡ ኣካባቢ ላብ ምንታይ ንመፅእ ድሕር ፕሪቶርያ ስምምዕነቱ መንገዲ ተኸፊቱ ምስ ተባሃለ ላብ መቐለ ተመሊስና መፂና። ላብ መቐለ ተመሊስና ምስ መፃና ኣበይ ንካረ ዳ ገብርኤል። ዳ ገብርኤል ምስ ተኻረና ምስ መፃ ኢሚድየት ላበይ ዲና ከይድና ንዓና ኢላትኒ ላበይ ላብ ዞባ መቐለ ዓቃቢ ሕጊ። ኢማጂን ካብኡ ምስ ኸድና ምስ መፃና ማለት እቲ ዓቃቢ ሕጊ እንታይ ትብሎ ናብ ዞባ መቐለ ዓቃቢ ሕጊ ሓላፊ ንባዕሉ ሽሙ ክፅዋዕ ይደለኹ ንባዕሉ እንታይ ትብሎ ፈትየ ኣፍቂረዮ እየ ምስኡ ልነብር ኣለኹ። ሕዚ እውን ጥንስቲ እየ። ቅድሚ ሕዚ እውን ትፈልጡ ኢኹም። ቃል ክህብ ከለኹ ንስኻትኩም እውን ትጥይቁኒ ኢኹም። እዛ ቆልዓ እዚኣ ተገድዳ ኣለኻ ኢኻ። ካብ ርእሳ ካብ ገፃ ነንብበሎ ኢና ኢልኩም ኢኹም። ሕዚ እውን ምስ ቆልዓ እዚ ብሓደ ልነብር ኣለኹ፣ ጠኒሰ እየ፣ ምስኡ እየ ክነብር ልደሊ። ቅድሚ ሕዚ ለልዐኹም፣ ዝተላዕለ ኸሲ፣ ዝነበረ ኸሲ ክዕፀ ይደሊ እየ። ልገርመኪ ኣብ ማእኸል ጓሉ ምሳየ ኮይና በለለበት ኸሲሱኒ ሓደ ምስክር ቀሪቡ እሳ ጥራሕ ተዓዝ እንትን ኢሉ እዩ። ኢማጂን ካልኣይ ኣኸፊቱ ንሕና ምስ ወፃእና እኮ እዩ። ካብ ፍርዲ ደለይ ላሕ ናበረ መን ኣቦኣ ኣቦኣ እሷ ጓል ምስ መን እያ እኒኣ ምሳይ ስለ መን እዩ ዝጭነቕ ኣሎ? ስለ ጓሉ ይተጨነቐ እዩ። ጓለይ ምስኡ እዩ ክጎደለ ይኽእል እዩ ክብድላ ይኽእል እዩ ዝቆልዓ እዚ እዚ ነገር ክገብር የብለይ ይቅርታ እዩ ክብል እኒአኒ መን ተጓሉ እዩ ሓደ ኣቦ ጥዕና ጥዕና ዘለዎ ርእሲ ተሃልይዎ ከምኡ ክሓስብ ይግባእ። እሱ ጉዳይ ይኾነ በቀልና በቀል በቃ ስለ ክብሩ እዩ ዝጭነቕ። ሽዑ እውን ብኢንፎርሜሽን ብስልኪ ነጊሮምና ነይሮም እዮም እሞ ካብኡ ብለለበት ከምዚ እንተ እናተሞከረ ነይሩ ይብለና እቲ ዓቃቢ ሕጊ። እወ እወ ከምዚ እናተወደአ እስኺ ስለለለኸ እዩ ሕዚ እውን ኢልዋ እቲ ዓቃቢ ሕጊ። ቤት ፍርዲ ከይድኪ እዚ ትብለላ ልመን ኢሉ ዓቃቢ ሕጊ እዩ። ቤት ፍርዲ ከይድኪ ኢልዋ ኣነ የደፈረኒ ኣነ ፈትየ እየ ተልኺ እቲ ኣብኡ ዝፍረድ ፍርዲ ኣብኣ ከይዱ ፍርድ ይብላ። ብሕጊ ዓይኒ ከምዚ ብሕጊ እንትን የለይ ከምኡ ዝበሃል ማለት እታ ቆልዓ እዚኣ ቤት ፍርዲ እስካ ሕዚ ቃል ኣይሃበት ልመን እያ ሂባ እኒኣ ልመርማሪ እያ ሂባ ተባሂሉ እኒኦ ቅድሚ ሕዚ እውን ፊት ለፊት ቃላ ኣይሃበት ነይራ። እንታይ ይልካል ቤት ፍርዲ መፅያ ቃላ ተሂባ ሂባ እዩ ብይግባኝ ክቕፅል ይኽእል እምበር ከምኡ ኢሉ ኣፈራሪሕዋ። እንታይ እዩ ለርእየክ ዝኾነ ነገር ከም ለሎ እዩ ዝኾነ ፓወር ኣብ ድሕሪ ድገፍእ ከም ለሎ መሰልዋ እዩ። ትክክለኛ ቃል ኣብ ቤት ፍርዲ ምሃብ ዓቃቢ ሕጊ ካሊእ ኣብቲ ቤት ፍርዲ ካሊእ ከምኡ ኢሉ ኣፈራሪሕዋ ደንጊፃ። ንስኻ ደሞ ኢሉኒ እሷ ጥንስቲ ኮይና ካብ ትእሰር ንስኻ ተትእስር ይሕሽ ዓይነት። ስለዚ እዚኣ ብሽምግልና ውድእዋ ይብለና። ተረዲኡና ኣነ ማለት ዝኾነ ተፅዕኖ ከም ዘሎ ድሌት ከም ዘይብሉ እዚ ፋይል ክዕፀ እቲ ዓቃቢ ሕጊ እውን ምስ ተረድአኒ ባዕሎም ዓፅዮምዎም። ኢማጂን ዓቃቢ ሕጊ ዓፅይዎ እኒኦ እንታይ ኢሉ ልዕሊ ዕድመ እያ ኢሉ መታወቂያ ሒዙ ብኩሉ ፕሮሰስ ዓፅይዎ እኒኦ ዶ ካልኣይ ዝኸፈተሉ ሚንስ የሊ መታወቂያ ተሃልዩ ካልኣይ ክስ ክኽፈት ይኽእል። ኣለዛ እቲ ሕገ መንግስቲ እቲ መታወቂያ ይሰርሒ ማለት እዩ። እቲ እውን ሕገ መንግስቲ እዩ፣ እቲ እውን ብሕገ መንግስቲ ዝወፀ እዩ። ኣይትፍርሒ ኣይትደንግፂ፣ እዚ ሰብኣይ እዚ እዚ ዓቃቢ ሕጊ እዚ ኬዝ እኒአዎ እዩ። ያለምንም ሪዝን ቆልዑ እዮም ኣይፈልጡ ይብል እዩ። ንእሽቶ እሞ ሂንት እኒአኒ እዩ። ስለዚ ከይትፈርሒ ከይትድንግፂ ይብላ። ኣብ ማእኸል ምምፃእ ናይ ፈልጦ ወለዳ ምስ ፈለጡ እንታይ ንበሃል ሽማግሌ መፁ ዕርቂ ንበሃል። ካብኡ እሺ ንሕና ንዓቢ ቆልዑ ኢና ፀገም ወለዳም ወለዳ እዮም ናይ ግዜ ጉዳይ እምበር እቲ ዕራቕ ኣይቐሪ ማለት ቁስሊ ንሓደረ እንትን ናይ ግዜ ጉዳይ እዩ። ምድሓን እያ ቂም እውን ኣየድልየና እዩ። ይቅር ለእግዚኣብሔር ኢልና እሺ ምስ በልና፣ እንዳ ገብርኤል ኣቕሽቲ እውን እኒአው፣ ቅዱስ ኡራኤል ኣቕሽቲ እውን ኮይኖም ቅዱስ ኡራኤል ቤተክርስትያን ተቆፃፂርና ናይ ቤተሰብ ንኸድ ኣብቲ ቤተክርስትያን ዕርቂ ይፍፀም። ዕርቂ ምስ ተፈፀመ እንታይ ንበሃል እና ኣይመፅእቲ ነይራ ላብቲ ዕርቂ ላብ ገዛ ንዑናይ ሰላም በልዋ ንበሃል ልመን ልንኣ እቶም ሽማግለ እውን እቲ ናይ ቤተሰብ እውን ናብ መን ንኸድ ዳና ዳቦኣ ገዛ ላብና ከይድና ሰላም ምስ በልናዮም እቶም ብዓዲ ኣቦኣ ለለዉ ሽማግለ እንታይ ይብሉና እዛ ጓለይ ኣብዚ ፅንሒ እቶም ናይ ሽማግለ ደሞ ተነጋጊሮም ኣብዚ ፅንሕና እሞ ሽማግለ ንመፅእ ጓልና ሃቡና ንብል እዮም። እሳ ደሞ እቲ ገዛ ትፈልጦ እያ። እቲ ዝነበረ ነገር ኣብ ርእሳ እኒአ እዩ። ማለት ከቢድ ቁስሊ እዩ። ኖ እዚ ጉዳይ እዚማ ኣነ ካብ ገዛይ ላዕሊ ካባይ ላዕሊ ዝፈልጦ ነገር የለይ። ኣነ ክፀንሕ የደሊ ሰብኣይ እዩ ሓደ ዓመት ላዕሊ ኦልሞስት 11 ወርሒ ላዕሊ ኢና ኣብኡ ፀኒሕና። ምስኡ እየ ክነብር ደሊ ምስኡ እየ ክኸድ ተደሊኹም ኣነ ምስ ሰብኣየ ኮይነ ሽማግለ መፂኹም ጠይቁ። እስኻ ርሕቕ በል ይብሉኒ ኣነ ርሕቕ ኢለ ነፃነትን ክስማዕ ባዕላ ክትውስን ምእንታ ተደጋጋሚ ምስ ጨቃጨቅዋ ማለት ስትረስ ውስጥ ኣትያ ምስቲ ፅንሲ ኦልሞስት 7 ወርሒ ምናምን ኮይኑ እዩ። ዝኾነ ተረዲእ እያ ማለት ኮንትሮል ምግባር ከም ዝኸበደ ከይደ በቃ ኣብዚ ላዕሊ ይኣኽለኩም ካሊእ መዓልቲ ምስ ተረጋግዐ ተጓጓዕዋ ሕዚ ፅቡቅ ይኮነቲ ሒዘያ ክኸድ ይብል። ብጣዕሚ ተለሚና እምቢ ኢላ ንመፅእ ላመን ላብ ዳማዘር ንእሽተይ ኣረጋጊዐ ኣብኡ ቀረባ ስለ ዝኾነ ናብ ገዛና ንመፅእ። እሽዑ መዓልቲ ድሕሪ ሰዓት ሽማግለ ይፅውዑና። ምስ ተፀዋዕና ከይድና ካልኣይ ላየ ከእምኑኒ ሞኪሮም ብጣዕሚ ማለት እዩ። ስኻ እሺ ተይልካ እሷ እምቢ ትብለሉ ምክንያት ብዙሕ ነገር ተፅዕኖ ፈጢሮም ክትሰምዖም ኣይከኣለት። ጨኒቕዋ ከቢድዋ ምርር ምስ በለ ምብኻይ ጀሚራ። እናበኸየት ኣብ ማእኸል እንታይ ትብሎም ትለሎ ሚስጥር እንዳሃለ ናብ ኣቦኣ ዝርከብ ዘርዚራትሎም። ንሳቶም ደንጊፆም ምስ ጨነቆም በቃ ምስ ተረጋገት ብካሊእ መዓልቲ እንትን ንብል ኢሎም ሳልሳይ ግዜ እቶም ሽማግሌ ይጠይቁና። ካብኡ እንታይ ትብሎም ሽዑ ላዕሊ በይነይ በቃ እስኻ ኢኻ ትርብሽ ኣለኻ ትበሃል ኣላ ኢኻ እሱ ተይልዋ እታ ቆልዓ ባዕሎም እቶም ወለዳ ላዕሊ ለለዋ እምነት እዮም ልናገሩ ኣለዉ። መስቀለኛ ጥያቄ እሺ ትብል እያ። ስለዚ እቲ ቆልዓ ኣምንዎ ተባሂሉ ኢለካ ኣነ ኢለዮም እዛ ቆልዓ እዚኣ ክልተ ግዜ ጠፊኣ መፂኣ እኒኣ ላዕሊ ክልተ ግዜ ጠፊኣ መፂኣ እኒኣ ያለምንም ሪዝን ይኾነ ዓዲ ዳዕሮ እንዳ ገብርኤል ቀረባ እዩ። ኣነ ተፅዕኖ እንድሕር ፍሪደም እንድሕር የብላ እዛ ቆልዓ እዚኣ ኣነ ክወፅእ ከለኹ ቀስ ኢላ ዳወለዳ ትኸድ ትኽእል እያ። ሕዚ እውን ኣነ ኣብ ጎና እየ ዋላ ዳወለደይ ክኸድ እየ ተኢላ ኣብ ጎና እየ። ነፃነት ስለ ዝሃብክዋ ክልተ ግዜ ጠፊኣ እኒኣ። ስለዚ እዞም ሰባት እዚኦም ነፃነት ስለ ዘይህቡ ዝኾነ ነገር ዓብዪ ነገር ኣብ ውሽጣ ዝሓደረኒ እዩ። ስለዚ ንቡር እየ ባህሪ እየ ስለ ንቡር ስለ ባህሪ ይኣምን እየ። ነገር ግን እዛ ቆልዓ እዚኣ ብሂወት ተሃልያ እዩ እቲ ባህሊ ክህሉ ይኽእል። እዚኣ ሞይታ ባህሊ ትርጉም የብሉ ኢላ እየ። ማለት ወዲ ሰብ እዩ እቲ ባህሊ እንትን እዩ። ስለዚ ብዚ ነገር ኣነ ኣይኣምነሉይ። ተደሊኹም ብዝተረጋጋ ድሕሪ መዓልትታት መፂኹም ኣዋግዕዋ። ኣነ ኣብ ሂወታ ጣልቃ እየ ክመኻር እየ ምስኣ ክልቴና ተመኻኺርና ንወስን። ናይ ሙቸት ይሕልየ ጥንስቲ እያ ናይ ውላድ ክፋል ኣካል እያ ሒዛ። ስለዚ ኖ ይብሎም። እሺ ኢሎም ብካሊእ መዓልቲ ተደጋጋሚ ሞኪሮም እንታይ ይበሃሉ ምስኣ እሺ ሌሊት 10 ሰዓት ሒዝና ክንኸድ ይብሎ። ኣብኡ ትፀንሕና ይብልዋ ጨኒቕዎም እዩ። ምክንያቱ ኣብ ማእኸል እንታይ እዮም ከይዶም እዮም ጓልና ሃብና ጓልኩም ሃብና ኢሎም ጠይቖምስ ጓልናማ ምሳኹም እያ እኒኣ። ኢማጂን ካልኩሌሽን እኒአዎ እምበር ብቅንዕና ተተሓስቡ እዛ ቆልዓ እዚኣ ጠኒሳ እያ እኒኣ ሂወት ሒዛ እያ እኒኣ ናይ ቤተሰብ ዘርኢ ኣዋሂዳ እያ እኒኣ። ዋ፣ ይመፁ ከምኡ ይብልዋ ሌሊት 10 ሰዓት ሒዝና ክንኸድ እሞ ኣብኡ ትፀንሕና ንሕና ኣርፊድና ንመፅእ ይብልዋ። ኖ ተደሊኹም ንዑናይ እቶም ቀሺ ምሳይ ኣብኣ ኮፍ ኢልኩም ትፀንሑ ትወፁ ተለኹም ሒዝኩም ትወፁ ትብሎም። እዚማ ከመይ ጌርና ወለዲ ክቀርብሎም እዩ። ከምኡ እንድሕር ዘይኮነት ካብ ናባኸ ተደሊኹም መስቀል ሒዝኩም ርገሙና፣ ካብዚ ላዕሊ ኣይሰምዐኩም እየ። በቃ ደንጊፆም ብደንቢ እያ ዘርዚራትሎም። ሽዑ ማለት ኣብቲ ናይ መወዳእታ ሽማግሌ ናይ ሽማግሌ እውን መፂኦም እዮም። ከምኡ እዛ ጓልኩም ከምዚ ትብላ ትሰምዑ ኣለኹም ኢኹም። ስለዚ ኣብ ህይወታ ጣልቃ ይንኣቲ። እዞም ቆልዑ እዚኦም ናይ ኣዳምና ናይ ሄዋን ዝነበረ ፍቅሪ እዮም ዝሰርሑ ኣለዉ። ካብዚ ላዕሊ ካብ ናይ ህይወት ላዕሊ ንፈልጥ ኺና ይንብል፣ ንሕና ኣብዚ ወዲና እኒና ይብሉ እቶም ሽማግሌ። ድሕሪኡ ፋይል ይዕፀሞ፣ እንታይ ይጅምሩ፣ ተቆራሪፅና ሰላም ረኺብና። ካብ ሰሙን ላዕሊ በቃ ሰላም ረኺብና። ካብኡ ሰብ ምምፃእ ጀሚሩ። ምርባሽ በቃ እቲ ፅንሲ እሷ ትጭነቅ ትጭነቅ ጀሚሩ። ስታክ ይገብር፣ በቃ ጠጠው ይብል እቲ ፅንሲ። ኣልትራሳውንድ ንኸድ፣ ፈሳሲ ትሰቲ፣ በጣም ብጣዕሚ ከቢድ መከራ ኮይኑ ኣባና ማለት። ቤተሰቦም ሓደ ሓደ ግዜ ቤተሰብና ለኣኸ ይርብሸና ጀሚሩ። ደይኮን ቃላት ብዙሕ ማለት ለናዲ ስምዒታዊ ዝገብር፣ ግን ኣብ ገዛኻ መቸም ወዲ ሰብ መፂኡ ካልእ ይኾንካይ እናተዓገስና እናፋነዎም ነርና እና እታ ቆልዓ ግን ብጣዕሚ ትርብሽ ነይራ፣ ትጭነቕ ነይራ፣ ኣይንህርስ ነርና እና ዝኾነ ሰዓት ቤተሰብ ምስጋእ ጀሚሩ። እዛ ቆልዓ እዚኣ ሓደ ነገር ከይትኾነካ ብእግዚኣብሔር እውን። እዞም ሰባት እዚኦም ተንኮል የብዝሑ ኣለዉ እዮም። ብዙሕ ኢንፎርሜሽን ንሰምዕ ነርና ኢና ካብኣቶም፣ ካብቲ ገዛ እውን ማለት እዩ። ኣብ ማእኸል ኣብ ጎድና ዝነበረት እነንቤታ ጥራሕ እያ። ብጣዕሚ እያ ትርደና፣ ብጣዕሚ እያ ብዙሕ ነገር እናታይ ትብለኒ ነይራ። "ዝወደይ ሓደራኻ ቅድሚ ምውላዳ ከይትሰዳ፣ ዝወደይ ሓደራኻ ቅድሚ ምውላዳ ከይትሰዳ" እየ ንብላኒ። እና እቲ ምሽቲ ክነግራኒ እያ፣ ካሊእ ስቲል ናው ኣይፈልጦ እዩ። ዘለኒ ኣማራጭ ለኣምርግጋዕ እዩ። ኣብ ማእኸል ዝኾነ ግዜ ቤተሰብ እንታይ ይብለኒ፣ ፋሲካ በዓል ይኸውን፣ ከይድኩምስ እንኳዕ ኣብፅሐኩም በልዎ። ከቢድ እዩ ማለት ብክንደይ ሽማግሌ ተለሚና እምቢ ዝበለት ቆልዓ ኣእሚንካ ምውሳድ ከቢድ እዩ። ብሽዑ ሰዓት ላዮን ከቢድ እዩ ኣብቲ ገዛ። በቃ ማለት ይኸብደኒ፣ ዝኾነ 200 ኪሎ ተሸከምኩ እዩ ዝመስለኒ ላብኡ ኣካይ ክሓልፍ ከለኹ እንኳን። ወለዲ ጭቅጭቅ ምስ ኣበሉና እንታይ ኢልናዮም? "ክንድውል ኢና" ኢልናዮም። ላውዲ ጌርና "ክንድውል ኢና፣ ንዑ ንብሎም ኢና፣ እሺ ተኢሎም ኣብ ገዛና ንመፅእ ኢና ተኢሎም ንኸድ ኢና" ኢልናዮም። ኣነ እሺ ክብሉ ኢለ ሓሰብኩ። ሽዑ ሰዓት ደው ኢለ ከምኡ ምስ ገበርኩ፣ ምሳሕ ገዛ ብልዑ ሎማዓንቲ በዓል እዩ ነይሩ ሽዑ ፋሲካ። እሺ ምስ በለ ቤተሰብ እንታይ እዩ ሒዙኒ እታ እሺ ትብል። እዚ ኣማራጭ የብልና ቃል ኣቲና ኢና። እሺ ኢልና ድሕሪ ሰዓት ኸድና። ንሳቶም እውን ኣይኣመኑይ። ኣቲና ንእሽተይ ተጫዊትና፣ ያው ልቢ ልልቢ ትራኸቢ መቸም። ሰላም ኢልናዮም፣ በቃ ፅባሕ ገዛ ንዑ ኢለዮም። ብፅባሒቱ መን መን ሒዙ መፂኡ? ወዱ ምስ ሰበይቱ ላበይ መፀ? ላብቲ ተኸራናዮ ዳ ገብርኤል ገዛ ይመፅእ። ተጫዊቶም ሻሂ ቡና ኢሎም ምናምን ብዙሕ ፀኒሖም ይኸዱ። "ክድውለልካ እየ" ኢሉኒ ኸይዱ። ድሕሪኡ ኣብ ማእኸል ግን ሻጥራ ይሰርሕ ኣሎ እዩ። እንታይ ዓይነት ሻጥራ? ለኣየ ካብዚ ዓዲ ከጥፍአኒ። እንታይ ይብሎም ቆልዑ ነይሮም፣ ፎቶ የርእዮም። ኣነ ዝተላዓልናዮ ኣዲስ ኣበባ ነይሩ። ካበይ ወሲድዎ የርድአኒ። ኣብ ማእኸል ግን ሜቢ ናይ ሞባይል ይኾን ኢለ፣ ብኣርክታ መንገዲ ይኾን ኢለ ሓሲበ። እዚ ቆልዓ እዚ ሞባይል ኒያቶ እያ። እንታይ ድያ ገይራ ዝኾነ ግዜ ኣብ ማእኸል፣ ደዊላ ዳቧ ሎማዓንቲ ይመፅእ ተናዲዳ ማለት እዩ። ፅባሕ ይመፅእ፣ ድሕሪ ሕዚ ህይወተይ ሓዳር እዩ። ብፅቡቅ መንገዲ ተደሊኹም ንዑ፣ ካብ ወፃኢ ተደሊኹም ሽማግሌ ተቐበሉ፣ ተደሊኹም ኣይትቀበሉ። ካብ ዓቕመይ ንላዕሊ ኮይንኩም ኢኹም ኣይመፅእ ትብሉ። እሱ ሪከርድ ገይራቶ እያ። ሓደ ሓደ ፋይላት እውን ፎቶ እኒኦ። መዓዘ ይርእይዎ እዚ? እቲ ፋሲካ ገዛና መፂኡ ናሃለ ይርእይዎ እዩ። እዚ ቆልዓ እዚ ሞባይሉ መንጥልዎ ይብሎም። ወጊእኹም ሞባይሉ መንጥልዎ እሞ ጓለይ እውን ኢሉ ካብ ባህር ዳር እዩ መፂኡ፣ መስተፋቕር ገይሩላ እዩ፣ ከርተት የብል ኣሎ እዩ። ስለዚ ቆልዓ እዚ ብምንታይ ክጥቀም ዶ ኢሉ? ኣነስ ካብ ሸድሸ መቐለ ተማሂረ፣ እንኮደይ ተማሂረ፣ ቅድሚኡ ማለት ይከኣል እዩ። መወዳእታ ዳ ገብርኤል እናሃለየ ኣነ ይፈልጦ እየ መቐለ። ብኡ እውን ክጥቀም ደልዩ፣ እቲ ፖለቲካ ብሽዑ ሰዓት ብዝነበሮ ሰዓት። ካብኡ እዞም ሰባት እዚኦም ኣጋጣሚ ምስ ሃይለ ተኣሰረ፣ ኣብቲ ናይ መጀመርያ እስር፣ እቲ ፎቶ ይርኢ ምስኣቶም ኮይኑ። ቀስ ኢሉ መፂኡ ይነግረኒ፣ "ዋ፣ እዚ ጉዳይ ፋይል ኣይተወደአ ድዩ? ብቐዳማይ ብሓደ ምስ ፍቅረኛኻ ርእየካስ ዝተዓረቕኩም ሰላም ዝኾነ እዩ መሲሉና ነይሩ። ግን እዚ ሰብኣይ እዚ ከወግአካ 20,000 ከፊሉ ይፅዕር ኣሎ እዩ። እዞም ደቂ ሰፈርና ግን ኣባሪሮሞ እዮም። ብኻሊእ ሳልሳይ ወገን ግን ይሙክር ኣሎ እዩ" ይብለኒ። ብሽዑ ሰዓት ስቲል ናው ኣይትፈልጢ፣ ኣይነገርክዋይ፣ ተነጊረያ ከቢድ እዩ፣ ጥንስቲ እያ። ገብቶሻል? ኣብ ጭንቀት ላይ ጭንቀት እዩ። እሱ ደሞ ባይዘወይ ሽዑ ክንዲ ምንታይ ርእሱ ለርእየካ እንታይ ድዩ? እንታይ ኣፍካ ክኽፈት ከሎ ርእስኻ ይረኣዩ ይበሃል ዶ ኣኸኒ? ልጓሉ ተጨነቐ። ፍቅረኛ እየ፣ ሰበይቲ እያ። ኣነ ተጎዲአ፣ ኣነ ሓደ ነገር፣ ኣነ ደም ናፈሰሰኒ ጥንስቲ እያ። እሷ ትጉዳእ ኢሉ ኣይሓስብን። እንታይ እሱ ልርዮ ስለ ክብሩ እዩ። እቲ ማሕበረሰብ እውን ጸሊእዎ እዩ ባይዘወይ ብሽዑ ሰዓት። ለለና ሪሌሽንሽፕ ቢሮ ኣሎ። ብጣዕሚ ንሕማሞ ደሞ እቲ በዓል መጺኡ ክርእየና ከሎ ሕጉሳት ኢና። ካብ ኣዲስ ኣበባ ንመጽእ ተለና ብጣዕሚ ተመቺና ኢና መጺና። ኦልሞስት እሷ ካብ 11፣ 12 ኪሎ ምስ ትጥንሲ ወሲኻ እያ መጺኣ። እሱ ደልዩ ዝነበረ በቃ ሓሚቕና፣ ጠሚና፣ ተሰቓይና ክንመጽእ እዩ ደልዩ ኢሉ ነይሩ ክበሃል ምእንታን። ስለ ክብሩ ጥራሕ እዩ ዝጭነቕ ኣሎ፣ ተረዲእኪ? በዚ ኣጋጣሚ እቲ ሰብኣይ ካልኩሌሽን ኣስርሕ ኣነ ሱቕ ኢለ ይቕበል። ኣብ ማእኸል ቤተሰብ እውን ይነግሮም። ምስቶም ሰባት ንውድእ፣ ምስቶም ተልኢኾም ዝነበሩ ይቅርታ ኢሎም፣ ምስ ወለዶም፣ ወለዶም ብስልኪ ይቅርታ ኢሎም ምስ ወዳእና፣ በቃ እዛ ቆልዓ እዚኣ ትኽር ተባሂልና። ኣነ እንታይ ኢለዮም ንቤተሰብ፣ እሶም ፈሪሖም ከይትጉዳእ፣ ሓደ ነገር ከይትኾን እዮም። እንታይ ደሞ ካልኩሌሽን ይሰርሑ ኣለዉ፣ ክትወልድ ከላ ኣብቲ ትወልደሉ ኣካባቢ መጺኦም ንምውሳድ ብቕልጽሞም ማለት ከምኡ ኣቂዶም እዮም። እና ኣብ ማእከል ትጉዳእ እያ እዛ ቆልዓ እዚኣ፣ ኣእሚንና ገዛ ትእተው እሞ ነእምና፣ ልባ ክርህርህ ንግበሮ ንበሃል። ከምኡ ኢሎም ኣእሚኖም፣ እንተ ኣሚና ኣነ ምስ ኣምኑ፣ ኣእሚኖም እንታይ ኢሎም? ኣእምኖ ለኣየ ማለት እዩ። ኣነ ኣሚነ፣ ካብ ለኣ ምእማን የለለን ነገር እንታይ ኢለያ? ኣሕዋትኪ ትፈትዮም እያ፣ ይፈልጥ እየ። እና እውን ክትረክብ ብጣዕሚ እያ ትደሊ። እና ለኣና ኣይትመጽኢ። ሓደ ክልተ ግዜ ምስ ሰባት መጺኣ ጠይቓትና እያ እምበር፣ ድሌት ዋላ ተሃለያ እሱ ኣይፈቅደላይ፣ በዓል ገዛ። ኣቦኣ ማለት እዩ። ካብ በቃ ሓደ ሓደ ግዜ ከዲ፣ ችግር የብሉ። እግዚኣብሔር ኣሚኑ ምኻድ እዩ። ክመጹ ተደልዮም ደሞ ይምጹ፣ ደውልሎም። ድሌት የብለይ። ተደዊላ ተኣዩ ድርብሽ መንፈስ እዩ ኣብቲ ገዛ እኒኦ። ለኣ ሞራል ልህብ እየ ኣይኮነ። እና ድሌት የብለይ። ቀስ እናረጋጋዕኹ እንታይ ገይረ? ዝኾነ ሰዓት እንኣ ነንቤታ እውን ጠይቐና ኢና። ማለት ኣነ ዝወዲ ኢሎም ምስ ወለደት ችግር የብሉ። እስከ 12 መዓልቲ ኣብኡ ትጽናሕ። ድሕሪኡ ተምጽኣ። ቅድሚ ምውላዳ ግን ሓደራኻ ስለ ዝበሉኒ ኣብ ማእከል ኢና እኒና ንሕና። ኣብ ማእከል እንታይ ትብለኒ ተጨኒቓ እሷ እውን ማፊ ትብለኒ። ኣነ ልፈርሕ ኣለኹ ኢላትኒ። እዞም ሰባት እዚኦም ኣብቲ ክወልድ ከለኹ ብእግዚኣብሔር ተጎዲኡ ኢሎም ለኣይ ለኣኻ ተስፋ ከቑርጹ እቲ ቆልዓ ከይጎድእዎ ኢሉ ፈርሕ። እስካብ ሕዚ ዝኸዱ ሰባት እዮም። ስለዚ እሱ ኢለ ኣፍርሐኒ ኣሎ እምበር ኣነ ልወላዲተይ ኢለ በኹሪ እየ ናብ ገዛ ንብሩ ባህሉ እውን በኹሪ ኣብ ገዛ እያ ትወልድ። እነይ እውን ብኽብራ ትሸማቐቐላ እያ። ተትኸድ ደስ ይብለኒ ትብለኒ። ከምኡ ኣብ ማእኸል ናራህራህት መፅያ ንእሽተይ ነገር። ኣብ ማእኸል ምስ በቃ ርእየያ ልባ ኣንቢበያ ድሌት ንእሽተይ ርእያ። በቃ ቤቲ ከምዚ ከምዚ ንግበር ተኣማሚንና ኣነ ይሳይ። እቶም ቀሺ ግን ነግሮም እኒኤና። ምክንያቱም እዞም ሰባት እዚኦም ንፈልጦም ኢና። ካሊእ ካልኩሌሽን ክፈጥሩ እዮም ሕዚ እውን። እቶም ቀሺ ኣሚንና ኣረዲእና እሶም እዮም ከብፅሑ ዝግባእ ኢለያ። እሺ ተባሂልና፣ ኦልሞስት ሶስት ገብርኤል ማለት እዩ ነይሩ ሽዑ። ንጎ ኣነ ሓሚደይ ናብ ስራሕ እንትና ቫካንሲ ስራሕ ወፂኡ ነይሩስ ከመዝገብ ቤተክርስትያን ተሳሊመ ክመፅእ ቀልጢፈ ኣነ እሞ እስኺ ድሓር ትኸዲ። ክኸድ ምእንታን ኢለ ቀልጢፈ ምስ መፃእኹ፣ በቃ መፃእኹ ኢላ ምሳና ዝተኻረየት እኒኣ። ላበይ ኸዳ ቤተክርስትያን እስካብ ትምለስ፣ እሺ፣ ምሸት ወዲና ኢና ተረዳዲእና። ካብኡ መፂኣስ እንታይ ትብለኒ? በቃ ድሓር ክመፅእ እየ፣ ንወስደኪ ኢና፣ ንኸድ ኢና ብሓደ ይብላ። ኖ፣ ብተኣምር እየ ትብለኒ። ዋ፣ እንታይ ኮይንኺ? ማለት ሓደ ሰዓት ውሽጢ እንታይ ተፈጢሩ ኢለ። እንታይ መን መኸረኪ ነይሩ? ሕማቕ ነገር እንታይ ርኢኺ? እቲ ሪዝን ኣረድእኒ ክርደአኪ። ከም ልርዳእ ትፈልጥ እያ ባይዘ። በቃ ካሊእ ሰይጣን ኮነ ዘይፈልጣ ኮይናትኒ። ተኣማሚንና ሓዲርና፣ ንግሆ እውን ተረዳዲእና። ማለት ኣብ ገዛ ከም ትወልድ ኩሉ ነገር ተዘጋጅዩ ትፈልጥ እያ። ተኣምር ይፈጠር። በቃ ካሊእ ባህርያ ትምና፣ ዋ፣ ኣረ ተረጋግዒ፣ ሰማንያ ካሊእ። እንታይ ተፈጢሩ? መን እዩ ከምዚ ኢለክ? ልጥርጥራ ነይራ፣ ምሳና ዝተኻረየት፣ ምስኦም ኮኔክሽን ትፈጥር፣ ኮኔክት ነይራ እያ። እና ይጥርጥራ ነይረ። ላዕውን ይመኽራ ነይረ፣ የፈራርሕዋ ነይረ። እንዳወለደ ክውለዲ፣ ኣብዚ ምውላድ ከምዚ እዩ፣ በቃ፣ ላብኡ ክትኸድ ምእንታን ልደፋፍእ ምኽሪ። ኣብ ማእኸል እቲ ዓርኩ ዝነበረ 20 ዓመት ላዕሊ እሱ ይፅውዖ። እዛ ቆልዓ እዚኣ ትርብሽላ እያ፣ ንኣረጋግዐላ ይብሎ። ምስኣ እናተነጋገርና ሃለና ኢሞሽናል ኮይና፣ ኣነ እውን ይናደድ ጀሚረ ኣብ ማእኸል። ኣብ ማእኸል መን ደዊሉላ ይፈልጢ፣ ማዘራ ትመጽእ። ኢማጂን። ዝኾነ ተንኮል ከም ለሎ ርአ። ገዛና ሓዲጋ ላበይ ድያ ሓሊፋ? ላፍቲ ዝተኸርዩ። ክትኣቲ ዝግባእላ ዋላ እዩ። ጓላ እያ። ዳ ጓላ ሓዲጋስ ብኣና እዮም ተፋሊጦም ዝተኻረዩ። ተረዲእኪ? ላኦ ምስ ሓለፈት፣ ሱቕ ኢሊ ማዘር መጺኣ ኢለ እያ። ማለት ብጣዕሚ ሆት ኮይና፣ ወሲኻ። ሽዑ ኣነ ኢሞሽናል ኮይነ። ዓመት ገለ ምሳይ እያ ጸኒሓ። ማንም ኣብ ጎና ኣይነበረ። ድሌተይ ክገብር ልኽእል ኣነ። ክጎድኣ እውን እና ምስ ረኣየት ከምኡ ትኾን ተላ ዶ ዝበለጸ ተሰሚዑና ኣነ። ማለት የሕመም እዩ። ቅድሚኡ እውን ይነግራ እየ። ኣብ ቅድሚ ናይ ቤተሰብ ኣነ ተኸቢረኪ ኢለ ኣኽብረኪ። ንስኺ እውን ኣብ ቅድሚ ወለድኺ ይኹን ቤተሰብ ተኸቢርክኒ ከኽብረኒ ልኽእል እምበር፣ ብደንቢ ኢና ንረዳዳእ ነይርና እሞ፣ ኣብ ማእኸል በቃ ኣነ ኢሞሽናል ኮይነ ጸዊዐያ እኒኹ ኢለያ። ተጸዊዓ መጺኣ፣ ከምዚ፣ ከምዚ፣ ከምዚ ምኽንያት እዩ። ማለት ተንኮል ከም ለሎ ተረዲኡኒ እዩ። ተደዊሉላ ከም ዝመጸት ተረዲኡኒ እዩ። በዚ፣ በዚ ምኽንያት እዩ፣ ካሊእ ነገር ከይመስለኪ ይብላ ኣለና። እና ባይዘወይ ድሌት እኒአዋ እዩ፣ ግን እናስብኣያ እንትን እውን ተጽዕኖ እኒአዎ እዩ። ካብ ኣብ ማእኸል እናኣ እንታይ ጀሚራ? ኣቦኣ እና መርፍእ ቀዳዳ እዩ ዝደሊ ምኽንያት ንምፍልላይ ክዳን ምእካብ ጀሚራ። ካብቶም ምሳና ዝተኻረዩ ሓደ ሓደ እኒኦም። እንታይ ክትገብሪ ኣለኺ ስነ ስርዓት እባ? ንሳቶም ይቃረቡ እኮ ኢሎሞ። ኮርዮም ምናምን። እሳ በቃ፣ እሳ እውን በቃ ኣብዛ ገዛ እዚኣ ከይትሓድጉኒ ኢላ። ዋ፣ እንታይ ድዮም ቋቢኦምዋ ኢለ። ተረዲእኪ? ኣሚናትኒ ብጦርነት ማእኸል ኣቋሪጻ ኣዲስ ኣበባ ቦንቀ ዝኸደት ቆልዓስ እንታይ ድዮም ቋቢኦምዋ ማለት ትድንግጽ ኢኻ፣ ሰርፕራይዝ። ምእማን ከቢዱኒ። ሓደ ግዜ እስኪ ኣብ ደገ ኩን ኢለዮ። ኣነ እሳይ በይንና ነዋግዕ ኢለዮ። እሳ ማዘሪቱ ኤደለየቲ ብኸንደይ ደፋፊኦም ኣውፂኦማ ኣሚኖም። ኣብ 3 ደቂቃ እንታይ ኢኺ ትብል ኣለኺ? ከምዚ፣ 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 ከምዚ ኢላ ረዲእያ ማይ ኮይና። ካብዋ ጸዊዐዮም ኣናግርዮም ሕዚ። እሺ ማፊ፣ ኣነ ከምዚ፣ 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 ከምዚ ኢላትኒ። ታማ ቅድሚ ሰብ ከምዚ ትብል ኣለኺ። እዚ እታ ትብልያ ኣለኺ ሕዚ ጸዊዐዮ እሞ ኣነጋግርዮ፣ ንነኺ እውን ንገርዮ ኢለዮ። እዛ ማዘር ችግር የለ፣ ካሊእ መዓልቲ ክመጽእ እየ፣ ችግር ሕዚ ኸዲ ምናምን ትብላ። ማዘሪቱ እውን ደንጊጻ። ላይ ኣፋንዋ ይብሉኒ። ኣዲ ኣፋንወያ ምስ መጻእኹ፣ ብካሊእ መዓልቲ እንታይ ኢንፎርሜሽን ይበጽሓና፣ እዚ ቆልዓ እዚ ዝኾነ ነገር ቀቢእዋ እምበር፣ ከመይ ገይራ ከምዚ፣ ማለት፣ ብሓደ ግዜ ማይ ደኣ ኮነት ኮይና፣ ብከምኡታት ነገር፣ ምስ ተፋቅር ነገር ምናምን፣ ቅድሚኡ እውን ሽመይ ናጥፎ ነይሩ ደኣ ኮነ፣ ከምኡታት ነገር ምውጋዕ ጀሚሩ። ችግር የብሉ፣ ዋናው ነገር ለኣ ምርግጋዕ እዩ። ኣረጋጊዕና፣ በቃ ተረጋጊዐ፣ ድሕሪ 2 መዓልቲ ንወስደኪ ኢና ኢለያ። ተረጋጊዓ። ኣብ ማእኸል ብዙሕ ነገር ደዊሉ ይጸርፈኒ። ብጣዕሚ ብዙሕ ነገር ማለት እዩ። እዚ ወዲ ሰበይቲ ሕደግ እዩ። ኣፍ መኸፈት እያ። ምሳይ ያኒ መን ተላዒለ ይኽእሎ እየ። እና ኣረዲኦ እዩ። ንሕና ቁም ነገር ኢና ንሓስብ ኣለና። ስለዚ ችግር የለ፣ ተረጋጋእ፣ ምምጻእ ይቐሪ። ዳወለዳ ትወልድ እያ። ምስ በልክዎ ተናዲዱ ይዓጽየኒ። ምስ ዓጽየኒ ብኻሊእ መዓልቲ የብጽሓ። ምስ መን ሒዘ? ምስ ወለዲ። ቤተሰብ ሒዝና ምስ ኣብጻሕናያ፣ ድሕሪኡ እሷ እንታይ እያ ትጭነቕ? መን እዩ ዝጋግረሉ እዩ? መን እዩ ከምዚ ዝገብረሉ እዩ? ነጻነቱ እውን የተባባይ ድሕሪኡ እውን። ኣነ ክድውል ከለኹ እንታይ ኢለኪ ኣሎ ይብላ። ብሓደ እኮ ዓመት ገለ ጸኒሕና ኢና። እና እንታይ ኢሉ ይብለኪ ኣሎ? ከም የጨንቓ ይብለካ። እሳ ድማ ብምኽንያት ላፍቲ ገዛ ክመጽእ ትደሊ እያ። የስታውስ ሚያዝያ 23 ወይ 27 ኢና፣ እንትን ኣውሮፓ ኣደር ድልባ እና እንትን በዓል ነይሩ፣ ካላንደር ዕጹው ነይሩ። ሚያዝያ 23 ይመስለኒ። መዓልቲ ሸቃሎ፣ እንትን ካላንደር ዕጹው ነይሩ፣ እንትን ቆጸሮ እንትን ነይሩ፣ ኣልትራሳውንድ። ሽዑ ኸድና ኣልትራሳውንድ በይና ክትመጽእ ኣይተፈቀደለይ። ኣነ እውን በይነይ ሒዘያ ክኸዳ ኣይተፈቀደለይ። እናተ ልኢኻ ሒዘያ ከይመጽእ ላብዚ ማለት እዩ። ላብ ገዛና ከይትመጽእ። ካብኡ ዕጹው ነይሩ ሽዑ። ልጽባሕ ብ24 እዩ እንትኑ። ሽዑ መዓልቲ ማዘራ ብጣዕሚ ብዙሕ ሞኪራ ክትወስደኒ ላብ ገዘን። ኣነ ኣይደለኹን፣ ሸዊደያ ከይደ። ኣብቲ ካልኣይ መዓልቲ ግን ኣልትራሳውንድ መርመራ ምስ ገበረት ማዘራ ክዳነይ ሒዛ ላብ ታክሲ ኣእትያትኒ። ተኸዲኻ ላብ ገዛና ኢላ። ኢማጂን፣ ኣዲኣ ክንዲ ምንታይ ኢንተረስት ካብ ለለዋ ማለት እዩ። ምስ ኸድኩ ንእሽተይ ተጫዊተ ምናምን። ኣነ ይኸብደኒ ኣሎ እዩ። ካብ ሓዚ ሓዚ መጸ እዩ። ማለት ሕማቕ ቃል ክናገረኒ የደሊ ኣብ ገዝኡ ይኸብደካ እዩ። ኣይመፀይ ማዘሪ ትሕደር ኢላትኒ። ከቢድ እዩ። እሺ ቀኒየለይ ኢለ ገዛ ይኸይደ። ብኻሊእ መዓልቲ ክመፅእ ትደሊ እያ እሳ። ልኡ ናሓሸየት እውን ለኣይ እውን ሓሸየት እንታይ ትደሊ ክተቀራርበና ትደሊ። ኣነ ይርዳእ እየ። ኣብ ማእኸል ኢቨን ድንማዘር እውን ከምኡ ትድውል እያ። ሽማግሌ እውን ለኣኹ ቀልጥፉ ትብሎም እያ። ሽማግሌ ኣጋጣሚ ክንልእኽ ኢልና ነርና ኢና። ሓዘን ስለ ዝነበሩ እዩ ሽዑ። ኣቦኣ ሓደ መዓልቲ ይኸድ፣ እንታይ ሒዝካ ፊኖ ሒዝካ ንዕኒ እቲ ገዛ ለሎ እቲ ማሕረስ ሒዝካዮ ንዓ ትብለኒ። እሺ ኢለ ሒዘ ይኸድ። ምስ ሰበይ ከይደ ነይረ። ክወፅእ ከሎ ደውለይ ኢለያ። ወፂኡስ ፀኒሑ ክምለስ ከሎ ኣብኡ ረኺቡኒ። ኣጋጣሚ ድራማ እናረኣና ነርና፣ ድምፂ ወያነ እንዳትሕሽ ዝብል ድራማ። ኣጋጣሚ እሱ ኮፍ ኢሉ እቲ ንሪኦ ድራማ ልገርመኪ እንትን እዩ። ኣብኣ ለለና ኩለና ልምልከት እዩ። እሱ ወዲ ድኻ እዩ፣ እሷ ጓል ሃፍታም እያ። ኣቦኣ እምቢ ይብል፣ ኣዲኣ እሺ ትብል እዩ። እና ንሕና በቃ ሰሓቕና መፀና እዩ። ማለት ዝኾነ ማሽ ክገብር ከሎ ስብኣይ ይሓርር ኣሎ እዩ። ኢሞሽናል ይኾን ይንበብ ኣሎ ገፁ። ካብ ውድእ መሰለት የቐኒልና ኢልና ወፂና። ብኻሊእ መዓልቲ ትሽዓተ ግዜ ደዊለስ ስልከይ ይለዓል እዩ። እና ኣነ ፈሪሐ ማለት ቀሪባ እያ እኒኣ እሞ ሓደ ነገር ኮይና ከይትኾን። ላብ ማዘራ ደዊለ የለይ፣ ላብ ሲስተራ ደዊለ የለይ። ዋዛ ቆልዓ እዚኣ ሓደ ነገር ኮይና ከይትኾን በይናኡ። ልብራዘር ኢሎ ከቐረባ እዩ ገዛና ይኸድ። መስፍን ይድወሉ ኣራኽበኒ ይብለክ ኣሎ እዩ ኢሉኒ እዩ ኢሉ። ኣይ ባዕለይ ክድውለሉ እዩ ትብሎ እሶ። ለካ ፋዘራ ስለ ዘሎ ኢለ ተልዕሎ። መሪርዋ እንታይ ይብለክ ኣሎ እንታይ እዩ እዩ። ካብ ሽዑ በቃ ድጋሚ ደዊለ ተልዕኒ። ኣይኣመንኹ ወይ ብራዘር ክኸድን ኣራኽበኒ ኢለዮ። ብባዕለይ ክድውለሉ ኢላ ደዊላትለይ። ልምንታይ ኢለ ኮርየ ማለት ትጭነቕ ኢኻ ትሓስብ ኢኻ። እንታይ ዓይነት ገዛ እኒኣ እዩ። ጥንስቲ እያ ቀሪባ እያ። መንጢሉ ኣቦኣ ኣቶ ወዲ እዛ ሰበይቲ እዳ ሰበይቲ ገዛ ጌርካዮ ዲኻ ገዛይ 10 ግዜ ትረግጾ ይብለኒ። ካብ ኣረዲአዮ በቃ ለስለስ ኢለ ከረድኦ በቲ መንፈሳዊ ህይወት ከረድኦ ሞኪረ፣ ልርድኦ ቋንቋ በቲ ዓለማዊ ከረድኦ ሞኪረ፣ ምንም ክርደኒ ኣይከኣለን። ካብኡ ምንም ንረዳዳእ ኣይከኣልናይ ማለት ሞራል ነክ ቤተሰብ ምፅራፍ ጀሚሩ ላኩሉ ኣትዩ። ስማዕ ኢለዮ ኣነ ቆልዓ እየ ለኣኻ ልመክር ኣይኮንኩ። ስለዚ ንሕና ቁም ነገር ካብ ንእሽቶ እስከ ዓብዪ ንሓስብ ኣለና፣ ሽማግሌ ክመፁ ይሓስቡ ኣለዉ እዮም። ስለዚ ብጣዕሚ መስመር ስሒቱ። በቃ እዛ ቆልዓ እዚኣ ናብ መወዳእታ ይኮነት፣ ናብ መወዳእታ ጓል ኣንስተይቲ ይኮነት። ፍቅርና ኣራኺብና ትፈልጥ ኢኻ። ብሽማ ለሎ ሃፍቲ ሃልዩ እውን ወይ ብሰበይትኻ ወይ ብባዕልኻ ግበር። ካብ መጀመርያ እውን እዚ ነጊርናካ ኢና። ካብዚ ወፃኢ ግን ወጣት እየ፣ ካብ ዓቕሚ ላዕሊ መስመር ትሓልፍ ኣለኻ ኢኻ። ከም ወላዲ ከም ኣቦ ትመኽረኒ ትፀርፈኒ ትኽእል ኢኻ። ግን ካብ ፅልኢ ዝተላዕለ ማለት ሰብ እየ ወዲ ሰብ እየ ክንድዚ ደሞ ክብሪ እኒአኒ። ስለዚ ፅቡቅ ይኾን ይብሎ። ብዙሕ ይፀርፈኒ ብዙሕ ይፀርፈኒ። ይዓፅዮ ስልኪ ናይ እውን መንጢሉ ይሰብሮ፣ ሲምዋን ይሰብሮ። ድሕሪያ ክረኽባ ይከኣልኩኝ። ድሕሪ ኣርባዕተ መዓልቲ ብማዘራ ይድውል። ማዘራ ሰላም ሰለትኒ። ኣብ ቤተሰብ ነይሩ፣ ኣብ ቅድሚ ቤተሰብ ላውዲ ገይረዮ እየ። ማዘር ሰላም ዶ ከመይ ምስ ተባሃልና ኣራኸብኒ ኢለ ኣራኺባትኒ። እሳ እውን ብሰላም እናዋጋዕት እናሃለየት ምንኣስ ሓፍታ መንጢላ ትፀርፈኒ። እዚ ዲቃላ የተወለደ ቤቢ ማለት ገና የተወለደ ይሻ። እዚ ዲቃላ ወድኻ ምናምን ዓይነት ሞራል ነክ ንግግራት ትፀርፈኒ ምንኣሳ እያ። እንታይ እዮም ኢሎማ ኣይርደኒ። ብሽዑ ሰዓት እሳ እውን መሊሳ ተቐቢላ ኖርማል እናዋጋዕትን ነይራ እያ። ድሕሪ ሕዚ ኣነ ንስኻ ይርክብ የብልናይ ትብለኒ። ቤተሰብና ሰማዒ ለውዲ ገይረ እየ ደንጊፀ። ካብኡ በቃ ዓፅየዮ በቃ ልበይነይ ምዃን ደልየ ማለት ንባዕለይ ከዳምፆ ደልየ። ብኻሊእ መዓልቲ ምንም በቃ ሱቕ ኢላ ኣነ ኣብ ማእኸል እንታይ ስራሕ ጀሚረ እንታይ ትዝ ኢሉኒ ኣብ ርእሰይ እዞም ሰባት እዚኦም ለኣየ ለኣኸ ተስፋ ከቆርፁ ምስ ተወለደ ብቐሺ ከፊሎም ድዮም ክጎድእዎ ይኽእሉ እዮም ልብል ብኡ ሒዞሞ ይኾን ዶ መሰለኒ። እንታይ ገይረ ቤተሰብ መምርያ ኣብ ቀረባ ዘሎ ትወልደሉ ትኽእል ልብል ሰርች ምግባር ጀሚረ። ኣብቲ ቀርቢ ሞሞና ጥዕና ጣብያ ኣዲ ዳዕሮ እኒኦ ኣብኡ ከይደ ሓሙሽተ ሚድዋይፈሪ ይመስለኒ ዘለዋ ንኣታተን ይነግረን ሕድሕደን ብላዕተ እያ ቆፅሪ ስልከ እናተቐበልኩ ከምዚ ዓይነት ቆልዓ ትመፅእ እያ ክትወልድ ከላ ሕድሕድ ሂስትሪዩ ፀሓፉለይ የድልየኒ እዩ። ሓደ ሰብ ደሞ ኢዱ ከየቲ። ቅድሚኡ ልክዕ ሓንቲ ነጊረያ ነይረ ኣጋጣሚ። ቅድሚ ሕዚ እውን ከምዚ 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 ትፈልጢ ኢኺ ንስኺ። ስለዚ ኣኼባ ጌርኩም ተመኻኸሩ። እዚ ጉዳይ እዚ ሓደ ሰብ ኢዱ ተእትዩ ብሕጊ እውን ክጥየቆ እየ፣ ኣነ እውን ኣይፋትሖ ይብላ። ስለዚ ሰብኣይ እዚ እስካ ክንደዚ ይጓዓዝ እዩ። ገርማ ኣብ ቅድሚ ሰብ እያ ከምኡ ኢላትኒ። እስካ ማለት ተወሊዱ ከጥፍዎ ዝኽእሉ ጭካኔናታት ከም ለለዎም ትነግረኒ እንተላ፣ ልጓሉ የኾነ ምንም ዝኾነ ግዜ ብስልኪ እንታይ ኢሉኒ እዩ፣ ማለት ስለ ኣነ ሽማግሌ ክልእኽ ኢለ ላብ ምግዳል ክኸድ እየ ስለ ዝበለትኒ እየ። ኣማሪ ምስ ኣኑ ክልተ ካረኹ ኢለ እየ። ለኣየ ተሰዊኣ ተትመጽእ ክብሪ ነይሩ፣ ጠኒሳ ትመጽእ ኢሉኒ። ኢማጅን፣ ሞይታ ምምጻእ ይሕሽ ወይስ ህይወት ሒዛ ምምጻእ? እቲ ርእሱ ሕሰብ እዩ። ካብኡ ኣብ ማእኸል ምንም ኣማራጭ የለይ፣ ከምኡ ገይረ ላታቶም ኣሚኖዮም ጥዕና ጣብያ። ድሕሪ ሰሙናት፣ ድሕሪ ሰሙን ይኸውን እዩ፣ ብኡ ናይ ሓለፎ ኣጋጣሚ መን ንኣትየ ይርኢ ንኣዮ ሓፍቱ፣ ጥዕና ጣብያ ንኣትየ ትኢራ። ኦኬ፣ ክትወልድ ኣትያ እያ ኢለ ይኣቲ። ሓዘቦ ዘኾይኑ ኣብኡ፣ ታናኻ ትገብር መጺእኻ። ወደይ ኢሉ ውለድ ኣሎ። ማለት ወዲ መን እዩ? ካብኡ በቃ፣ ማለት ይኸብድ እዩ። ማለት እቲ ስቃይ ይፈልጦ፣ እቲ ሕማም ይፈልጦ እየ። እቲ ናሕርሲ ማለት ናንፀንስቲ ለሊት ለሊት ዘሎ ረብሻ ይፈልጦ እየ። ወዲ ደሞ የራጋሕ እዩ፣ ኣየርሲ። ካብኡ ንእሽተይ ይኸብድ እዩ እሞ፣ እቲ ሓደ ክዳን ይስሕበኒ፣ እቲ ሓደ ይስሕበኒ። ካብኡ ስነ ስርዓት ተበልክዎም ክሰምዑኒ ይኻኒ። ካብ ኣቦ ወፃኢ ከይናገርኒ እየ ኢለዮም። ሽዑ እውን ብግዲ ኣቲ። ኣትየ ርእየያ፣ እህ ናለት እያ ክትወልድ ማለት። ካብኡ ወፅየ ኸይደ። ድሕሪኡ እንትን ርከበይ ብምንታይ እዩ? ብስልኪ እዩ። ምስኣቶም ምስ ተመሓከይ ክንደይ ኪሎ ኮይኑ ይብሎም፣ 3.5 ምስ ተወለደ ክውለድ ኢሉ ቀሪቡ ይብሉኒ። ንሳቶም ይፈልጡ። ሪኦምኒ እኒኦ፣ እሳ ምዃና ኣረጋጊፀ ወፅየ እኒኦ። 3.2 ይብሉኒ። ብጣዕሚ ተሓጒሰ። ማለት ዝነበራ ህይወት ይናገር እዩ ሕርሲ፣ እቲ ጥንሲ፣ እቲ ቤቢ ኪሎ። ኣብ ፈተና ሕማቕ ነገር ዝነበረ ሰብ እንታይ ዓይነት ክንደይ ኪሎ ኮይኑ ይውለድ ንፈልጦ ኢና። ብሰብኣያ እንታይ ዓይነት ነይራ። ማለት ሰብኣይ እውን ዓብዪ ተፅዕኖ ስለ ዘለዎ። ሓሪፍ ህይወት ከም ዝነበረ ዝፈልጦ እየ፣ ደስተኛ ከም ዝነበረ ዝፈልጦ እየ። ሰርፕራይዝ ዝኾንኩ ኣብ ኪሎ ሽሙ መን ኢላቶ ኢልናዮ። ምክንያቱ እንታይ እዩ፣ ኣብ ልባ ድያ ኣብ ልባ የላይ እውን ንፈልጦ ሽዑ እዩ። ሽሙ ለውፅኦ ኣነ እየ። ቅድሚ 3 ወርሒ፣ 4 ወርሒ ቅድሚ ምውላዳ፣ ጓል ተኾይና ንሳ እያ ትወፅእ፣ ወዲ ተኾይና ኣነ ኢና ተስማሚዕና። እታ መጀመርያ ጓል ስለ ዝነበርና ቢታንያ ኢላ እያ ወፅያ። እታ ካልኣይ ፋኑኤል ኢለያ እየ። እና ፋኑኤል መስፍን ትብል እንተላ ቤተሰብ እናሰምዐ እዩ። እዛ ቆልዓ እዚኣ ምስ ልባ እያ እኒኣ ኢሉ። እና ካብኡ ዋ ገሪሙና። እርግጠኛ ዲኻ ኢለ እያ እታ ኣዋላጅ ነርሲ። ሚድዋይፈሪ ማለት። እወ ምናምን ሓሪፍ እያ እኒኣ ሓዚ ምናምን። በቃ ተረጋጋዕ ኢሎምኒ። ጽቡቕ ኢልና ምሸት ኣካ ይድወለለይ፣ ከይትሓስብ ከይትጭነቕ፣ እናተሓለየት እያ ትሓድርላ። ተረዲኡኪ? እቲ ጥዕና ጣብያ ይፈልጥ እዩ፣ እቲ ዋርድያ እውን ተነጊርዎ እዩ። እና ወላዲኣ ጥራሕ ኣብኡ ክትሓድር ተገይሩ። ኣነ ሙሉእ ኢንፎርሜሽን ከም ስቲልና ይትፈልጥ እዩ፣ እዚ ከም ዝገብር ነበርኩ። መጀመርያ ለኣ ምድሓን ካብኡ ንቤቢ እዩ። ብኣ ምክንያት እያ ረኺበዮ። ካብኡ ቤቢ ክርእያ ከኣልኩይ፣ ኣብ ማእኸል ንጎ እንታይ ይድወለኒ ካብ ጥዕና ጣብያ፣ እግሩ ንእሽተይ ጫፍ ኣካይ ዕፅፍ ኢላ እያ ና ቤቢ። ኢማጂን፣ ክርእዮ ይኽእል እዩ፣ ኣብኡ የለኹይ፣ ምንም ትገብር ኣይትኽእል እዩ። ማለት ተኸይደ እሷ ትጉዳይ እያ፣ ሓራስ እያ እና ብባጃጅ ክንወስዶ ሪፈር ፅሒፍና ኢና ኢሎምኒ። ናብ ዓይደር፣ ናብ ዓይደር ሕለፍ ይብሉኒ እቶም ሓካይም። ግን ንሳቶም ብባጃጅ ክንወስዶ ኢሎም ይርብሹና ኣለዉ እዮም። ንሕና ደሞ ኣምቡላንስ ፀዊዕና ክንሰዶ ኢና። ስለዚ ኣብ ክርክራና እኒአና ዝኾነ ይኹን ኣይነውፃይ። ብኣምቡላንስ ንድሕና። ኣብኡ ግን ሓላፍነት እዩ ንወስዲ። ከዲ ኣረድኦ እዮም ሰብ ይልእኻና ላብኡ። ኣነ ቀጢለ ላብ እንታይ ላብኡ መስመር ይመፅእ። እናመፃኹ ብኣምቡላንስ ሒዞምዋ እናኸዱ ኣቦኣ እሷና እና ቤቢ ሒዞምዋ እናኸዱ ንሕክምና ጋቢና መን እኒኣ? እታ ነርስ እኒኣ። ተረኣይና። ማስክ ገይረ እየ። ተረኣይና። እሳቶም እውን ሪኦምኒ። ሰብ ከም ዝለኣኽዎ ይፈልጡ። ኸይዶም ኣይተሓከሙ ሽዑ ማለት ዝገርመኪ። ምንኣሳ ክትምርዖ ሰርሞኒ ነገር ነይሩ። እና ከይተሓከመ ብኻሊእ መዓልቲ ተሓኪሙ ድሒኑ እዩ። በርግጥ ምድሓን ካብ ቤተሰቡ ናኻዲ ይጥይቓ እዩ ነይሩ። ኣንሽቱ እውን ኦልሞስት 15፣ 16 ኣንሽቱ ኮይነ ብሓደ ግዜ እንኳን ከይደን ጠይቓና። እስካብ ክርስትና ኣነ ይኸዲ፣ ግን ቤቢ ለድልዮ ነገር ይልእኽ ነይረ እየ። ካብኡ ክርስትና ምስ ሓለፈ ኣጋጣሚ ኣብ መንገዲ እናኸደት ይሪኣ። በቃ ኣይረኽቦይ፣ ካብ ክርስትና እውን ኣይተዓደምኩይ፣ ኣይኸድኩይ። ማዘር ክርስትና ከይዳ ምስ ሰብ ኮይና። ንማዘር እውን እንታይ ኢሎምዋ ሽዑ? ድሕሪ ሕዚ በብገዛና ኢሎምዋ። ብመን? ብንኣ። ንገርያ ተባሂላ እዩ። ካሊእ ሰብ እዩ ብኢንፎርሜሽን ነጊርኒ፣ ብካሊእ መዓልቲ ኣዋፂኣ እያ። ማዘር እውን ክትነግረኒ ደለየት ከይጉዳይ ኢላ ስምዒተይ። ማዕረ ኢሉ ብፅሖ እንተረዲእኪ፣ እነ ቤቱ እያ፣ እነ ንሳቶም እውን ከምኡ እዮም። ካብ ማእኸል ናኸደት ኣጋጣሚ ምስ እንዳ ፀጉሪ ኣይፍቀደላይ ምውፃእ፣ ለክርስትና እየ ወፂኣ ነይራ። ተረዲእኪ? ድሕሪ ክርስትና እንዳ ፀጉሪ ናትየት፣ እሷ ድያ ይኾነት እዩ፣ ኣብ ርሕቀት እየ ለርኢ ኣለኹ። ካስታ ልኡ ሓፍቱ ነው። ዋናው ናቱ ካልኩሌሽን ጌም ትጫወት እሳ እያ። ልኡስ ኣቦኣስ ምናእሱ ማለት እዩ። ከምዚ ናደፋእት ኣርየ እያ፣ ኦኬ፣ እሳ እያ ማለት እያ ኢለ ኳሕኳሕ ኣቢለ፣ ቤቴልሄም ኢለ እያ፣ ቤቲ እየ ኢለ፣ ቤቲ፣ ቤቢ ፋኑኤል መዓዝ እየ ደርዮ ኢለ እያ። ሽዑ እንታይ ትብለኒ፣ እቲኣ ተላዒላ ቀውጢ ትገብሩ ትሕምሱ። ሒዝዋ ክጠፍእ እዩ ዓይነት እዩ። ኣብ ርእሶም ተቐሪጹ እኒኦ እሱ እዩ። ወዳ ሓዲጋ ኣይጠፍእ መቸስ። ካብኡ ከቢድ በቃ ማለት ፈቲናትን ብፀርፊ ከብርልነክ ምናምን። ተናዲደ ኢሞሽናል ኮይነ ሓደ ክልተ ቃል ድብሪ ኣቢለ ሰብ ተኣኪቡ ኣብኡ ኣብቲ ኣካይዶሞ ፍላይ ሓይሊ ካምፕ ነይሩ ሽዑ። ካብ በቃ ንዓ ዝሓው ኢሎምኒ ኣነ ተንቀሳቒሰ። ኣጋምሸት እንታይ እናተገብረ መሹ ፖሊስና ኣለሸኒ። ዳየ ማለት እዩ። ዳ ገብርኤል ሓዲረ ተናዲደ ኢሞሽናል ኮይነ ንግሆ ከይደ። ናብቲ ፖሊሲንግ ይብሎ ኣለኹ። ተኸሲስካ፣ እንትን፣ ክሲ ኣትዩካ እዩ። እንታይ ዓይነት ክሲ ይብሎ ኣለኹ። ኣሲድና ካራ ሒዝካ ክትደፍአላ፣ ካራ ሒዝካ ክትወግኣ። ክንደይ? ቀትሪ 9 ሰዓት እዩ፣ ኢማጂን። እዚ ነገር እዚ 9 ሰዓት ቀትሪ እዩ። ፍሉይ ሓይሊ ሕጊ ባለሞያ እንትና ሕጊ ሰብ ነይሩ እዩ። ስለዚ ከመይ ክኾን ይኽእል? መን እዩ? ኣነ እታ ሓፍቱ ልኡ እያ መሲላትኒ። መን እዩ ይብሎ ኣለኹስ ቤተልሔም ኣባዲ እያ ከምዚ ኢላ ከሲሳትካ። እዲ ጸውዐ እየ ኢለ። ምስ ኣቦኣ መጽያ፣ ኣጋጣሚ ማዘር እውን ሰሚዓ መጽያ። ተበልና ኣሲድ ሒዙ ካራ ከምዚ ገይሩ ኣውጺኡስ ክወግአኒ። ካብ ማዘር ደንጊጻ በስመ ኣብ እያ ኢላ። ብጣዕሚ ክሎዝ እየን ምስ ማዘር ነይረን፣ ብጣዕሚ እየን ንፋትያ ነይረን። ብሓደ ንበሃል። ኦልሞስት 3 ወርሒ ተኻሪና እናሃለና መቐለ፣ በቃ 98% ብሓደ እየን ኣሕሊፈን፣ ካብ ስራሕ፣ ድሕሪ ስራሕ ማዘር ማለት እዩ። ብጣዕሚ እና ማለት ናብ ማዘር ናርእየት ከምኡ ምንጋረሉ ኣነ ንባዕሉ ደንጊጸ፣ ሰርፕራይዝ ኮይነ። እና ድሕሪ ሕዚ ከይትቐርባ ይቅርታ ጠይቅካ ፈሪምካ ትወጽእ ይብሉኒ እቶም ፖሊሳት። ዋ፣ ዝሓወይ፣ እቲ ፖሊስ ቀሊል ጉዳይ ኣሲድ እያ ትብል እዩ። ዝኾነ ግዜ የሱስ ኣብ ኢትዮጵያ ከምኡ ተደፊኡ ነይሩ። እና ማለት ክብደቱ ይፈልጦ እየ። ኣሲድ እያ ትብላ። እዚ ብቀሊል ነገር ዝሕለፍ ነገር ኣይኮነ። ስለዚ ላብ ወረዳ ሓወልቲ ክፍለ ከተማ ፖሊስ ጣብያ ንኸድ ይብል። ምስ ኸድና እቲ ፖሊስ እንታይ ይብለና? ሓወልቲ ክፍለ ከተማ ከድና ማለት እዩ። ልማዘር መታወቂያ ኣምፅኡ እሞ እንትን እንታይ ኸ እዩ ተባሂላ፣ ብደገ እየ ወሊደሉ ትብል። እቲ ፖሊስ እንታይ ኢሉ መታወቂያ ኣምፅኡ እሞ ኢሉ ይብላ ልማዘር ክሰደኒ ማለት እዩ። ወይ ኢሉ ሰብኣይ ኣብኡ ደፊርዋ ሒዙለይ ጠፊኡ ጓሉ ነይሩ ከሲ ነይሩ እዩ። ኢማጂን ብለለ እንትን ኣብ ለየብሉ መስረቱ ክወኒ እዩ። እሳ ጥራሕ ምስክር ቀሪያ ጠፊኣትና እዩ። ስለዚ እዚ ቆልዓ እዚ ከይትሰዱልኒ ይብል። ካብ 8 ሰዓት እንድሕር ኣምጻኻዮ ክንሰዶ ኢና ይበሃል። ዳይ ዳይ ኢሉ ሒዝዎ ይመጽእ እቲ ወረቐት። ኣብኡ ኣነ ለመበል ራብዓይ ግዜ ይኣቲ። ምስ ወለድና ማለት እዩ። ካብኡ ድሕሪ ክርስትና ቤቢ እስካብ ሽዑ ኣይረኣኽዎይ። ኣብኡ ይኣቲ በቃ ብዙሕ ግዜ ተመላሊሰ፣ ብጣዕሚ ብዙሕ ግዜ፣ ኦልሞስት ሓደ 30 ግዜ ዝኾነ ቤት ፍርዲ ተመላሊሰ እየ። ኣብ ማእኸል ምንም ኢንፎርሜሽን የብለይ። ፈተናታት ይበዝሑኒ ጀሚሮም። ካብ መን? ካብቶም ዳኛኘው። ኢማጂን፣ ዓቃቢ ሕጊ ዝተጫወቶ ጨዋታ እኒኦ። ዓቃቢ ሕጊ እውን ማለት ዳኛ እውን ተጽዕኖ ምፍጣር ጀሚሩ። እንታይ እዩ? ምስክርነት ተጸዊዓ። ሓሙሽተ ሰብ ሒዙ መጺኡ ምስክር። ቀዳማይ ምስክር እሷ ነይራና። ዘርዝሪ ተባሂላ። እቲ መጀመርያ ዝተናገረቶ እሱ በቲናቶ። ደፊሩኒ እዩ፣ ከምዚ ገይሩ፣ ከምዚ ገይሩ። ኣዲስ ኣበባ እውን ብኤፍኤስኣር ኣፈራሪሑ እዩ ሒዙኒ ከይዱ። ኢማጂን፣ ካብዚ ኣዲስ ኣበባስ ክንደይ ኬላ እኒኦ? ብጦርነት ሰዓት ኣይደለም እስካብ ኣላማጣ ኣብ መቐለ ክንደይ ኬላ ነይሩ ሽዑ። እቶም ሕጊ ማለት እቶም ዳኛኙ ማለት ድሌት የብሎም እዩ። ልተ ሕጊ፣ ልተ ሓቂ ንምሕጋዝ እምበር መስቀለኛ ጥያቄ እውን ንጥየቕ ነይርና ኢና እና ፎቶታት ነይሮም። ማለት ሕጉስ ኣይነበርኩይ፣ ምስ ሰብ ኣየራኽበኒ፣ ብዙሕ ነገር ትብል እና ኣብ ማእኸል እቲ ጠበቓ መስቀለኛ ጥያቄ ጠይቓ ኢለ እዚ ደብዳቤ እዚ እና እዚ ናብ መጀመርያ ሽዑ ስልኪ ነበረ ያኔ ክንጀናጀን ከለና እና እዚ ትህበኒ። እዚ ምስ ሃበትኒ፣ እንትን፣ ኣልቲ ዳኛ ማለት እዚ ሂባ፣ እንትን መስቀለኛ ጥያቄ ጠይቃ ኢልና ምስ ሃብናዮም፣ ክልቲኡ ትርእዮ እሞ፣ እዚ ኣይትፈልጢ ነይራ ምሳይ ከም ዝነበረ። ማለት ኣቐሚጦ፣ ኣብ ሴፍቲ ቦታ ኣቐሚጦ እዩ። ፖሊስ እውን ከይትርእዩ ኢላ ስለ ዝነበረት። እዚ ጽሑፍ ናብ መን እዩ ተባሂላ፣ ናየ እዩ ትብል። እቲ ጽሑፍ ምክንያቱ ኣሻራውን ክለዓል እዩ ኢላ ተመኺራ ስለ ትመጽእ ማለት እዩ። ናየ እዩ ትብል፣ እቶም ፖሊሳት የንብብዎ። እቶም እንትን ዳኛ የንብብዎ፣ ሰርፕራይዝ ኮይኖም። ብኣምሓርኛ እዩ ነንብቡ፣ ብትግርኛ እናተርጎሙ የንብብዎ። ቢታንያ መን እያ? ይብልዋ። እታ ጽንሲ ዝተሰደደት ትብሎም ባዕላ። ተመኺርካ ትኣቱ ኣለኻ ኣላ፣ እቲ ሪያሊቲ፣ እወ። ካብ ማእኸል መታወቂያ ኣልዒልና፣ እዚ ናይ መን መታወቂያ እዩ ኢልናያ። ንምግዳል 2012 ንምግዳል ኢለ እየ ኣውፂኤዮ። ምግዳል መዓዝ እዩ ነይሩ? 2013። ተረዲእኪ? ኣብ ማእኸል ኣነ የስሕቕ እየ። ማለት እቲ ኩነታት የስሕቐኒ እዩ። ማለት ይፈልጣ እየ፣ እንታይ ነይሩና ይፈልጦ እየ እና ሰርፕራይዝ ኣይኮንኩ፣ ተፅዕኖ ከም ዘሎ ይፈልጥ እየ። ግን ሰርፕራይዝ ዝገበረኒ እንታይ እየ ተፀብየ፣ እሷ ድሕሪ ሕዚ ምስኡ ኣይኮኒ፣ ኣይደፈረኒ፣ ንወደይ ኣቦኡ እዩ። ድሕሪ ሕዚ ምስ ኢላ እያ ክትድምድም ነይርዋ። ኢማጂን፣ እቲ ክሲ እንታይ ይብል መሰል? ዓንቀጽ 626 ምስ ዓንቀጽ 628 ትሕቲ ዕድመ ብምጥናስ እዩ ዝብል። ትሕቲ ዕድመ ለጥነሰ ደግሞ ካብ 5 ዓመት እስከ 25 ዓመት የእስር እዩ። ሓሲብኩም እየ። ብዙሕ ጥያቄ ጠይቕና፣ መልሲ የብለይ። ትበክ ኣብ ማእኸል ብክያት። እቶም ማለት እቲ ዳኛ እውን፣ እቲ ሓደ ዳኛ ሓሪፍ መስመር እናኻደ መፅዩ። መስቀለኛ ጥያቄ ልዕሊ ኣና ማለት እቲ ሕጊ ፍትሒ ልሕግዝ። ናይ ኣእምሮ ፀገም ድየ ክድይንዋ ኣብ ማእኸል። ማለት እንትን እዩ፣ ልምእማኑ ከቢድ እዩ። ካልኣይ ግዜ መጀመርያ ጠኒሳ፣ ካልኣይ ግዜ ወሊዳ እኒኣ። ተደፊሩ ምባል ከቢድ እዩ። ትሕቲ ዕድመ ደሞ፣ እንታይ ድዩ ልገርመኪ? ምንኣሳ መሪዑ ምዕባየ ትሕቲ ዕድመ ልበለኒ ኣሎ። ኣብ ሕጊ ተናጊረ እየ፣ እሺ። የጠይቀካ እኮ እየ ኢሎምዎ እቲ ሓደ ዳኛ። ሃለቃ ስለ ዝኾነ ኢልዎ። ተረዲእኩ ድዩ? ማለት ሕጊ ተሃልዩ፣ እቲ ፍትሒ ተሃልዩ፣ የጠይቆ እዩ፣ የኽሶ እዩ። ሻብዓይ ክፍሊ እያ እታ ልተመርዔት ምንኣሳ። ምንኣሳ ተመሪዓ ምዕባያ ትሕቲ ዕድመ ኢልካ ምኽሳስ ደሞ ኢማጂን። ኣባየ ክኾን ከሎ ሓጢኣት፣ ኣብኡ ክኾን ከሎ ጽድቂ። እና ምንም እቲ ዳኝነት እውን ኣይፈቶናዩ፣ እቲ ሓደ ዳኛ ጥራሕ እዩ እንትን ኢልናዮ። ኣቦዋ እውን መጺኡ ተጠየቑ። ዕድመኣ ክንደይ ተባሂሉ? 18። ኣነ ሳልተራኸብና 2 ዓመት ስለ ዝገብራ 16 ነይራ ሽዑ ምባል እዩ። ብክንደይ ዓመታ ትምህርቲ ቤት ኣትያ? ኣይፈልጥ እየ። እናጓሉ እዩ። ምንኣሳ ዕድማ ክንደይ እዩ? ኣይፈልጦ እየ። ንምንኣሳ ኢማጂን። ጓሉ እያ። እቶም ዳኛ፣ እቲ ሓደ ዳኛ ተናዲዱ፣ ኢሞሽናል ኮይኑ። ስነ ስርዓት ሓዝ ኢልዎ። ትክክለኛ ተናገር ተባሂሉ። እሺ፣ 17 ሓሊፍዋ ኢሉ፣ 18 ትቐርብላ እያ ኢሉ። እታ ዓባይ ክንደይ ይብላ ኣሎ? 18። እታ ምንኣሳ 17፣ 18 ትቐርብላ። እዚኣቶም ደርሆ ይኾኑ። ጋፕ ሚኒመም 11 ወርሒ ክህልዩ እዩ። ዋላ ብ7 ወርሒ ተተወሊዱ፣ እታ 84 ኣካባቢ ደሞ እንትን የመጽእ፣ ፔሪድ የመጽእ። ንሕና ማለት እቶም ዳኛ እውን ሰርፕራይዝ ይገብሩን ኣለዉ እዮም። ከይፎተየ ኬጂ ተማሂራ እያ ኢሉ፣ ብ7 ዓመት ኣትያ እያ ኢሉ ከይፎተየ። እቲ መታወቂያ ኣትሒዝና ኢና፣ ትገርመኪ። ካብኡ እዚ ኩሉ ምስ ተተሓዘ፣ ኣብቲ ዕድመ ተጽዕኖ ክፈጥሩ ሞኪሮም። ኣብቲ እንትን፣ ኣብቲ ደፊርዋ እዩ ለይመስል ነገር ኮይኑ። እንታይ ለሎም ኣማራጭ ኣብቲ ዕድመ። ኣብቲ ዕድመ እንታይ የምጽኡ መስለኪ? ና ማርያም ደሓን ገንበላ፣ ና ጥምቀት ወረቐት። ተጠምቀቱ መዓዘ የስሪሕዎ ተኣሲረና ኣለኹ። ኢማጂን። ልምንታይ ኢሉ ትኽስ ኢሉ፣ ልመን ይሕሽ ኢሉ፣ ልታ ቤተክርስትያን ይሕሽ ኣሎ እዩ ሰብኣይ እዚ። ሒዙ መጺኡ፣ ንዓይደር ደሞ እንታይ ንዕድመ ምርመራ። ካብ 16 17 ልብል። ናይ ዕድመ ምርመራ ሒዙ ይመጽእ። እቲ ዕድመ ምርመራ ፌክ እዩ። ካብኡ እሱ ሒዙ እኒኦ ሰብኣይ እዚ። ከጥቅዐለይ ክንዲ ምንታይ ልምክርሎ ሕሰብ እዩ። ክንዲ ምንታይ መስመር ሓሊፉ ይሕሰብ እዩ። ኣብቲ ናይ ዓይደር እሱ ተኸሲሱ ናሃለ ግን እንታይ ኣቕሪቦም እዮም? መታወቂያ ኣቕሪቦም እዮም። ልዕሊ ዕድመ እየ ኢላ ፈሪማ እያ። ተረዲእኪ? ኣብ ናይ ክሲ ደሞ ትሕቲ ዕድመ እያ ኢሉ ብዙሕ ነገር ይሰርሕ ኣሎ እዚ ሰብኣይ እዚ። እና ኣብ ማእኸል እቶም እንትን ይፀውዑ ተባሃለ። እቲ ቤተክርስትያን ማርያም ገንበላ ርእሰ ደብሪ ይምፁ ተባሂሉ መፂኦም። እዚ ፊርማ ናብ መን እዩ ተባሂሎም፣ ናብ ባዕለይ እዮም ኢሎም። ከመይ ክበሃው ክኢሉ ተባሂሎም፣ ንሕና ናይ ክርስትና ጥምቀት 2003 ጀሚርና ኢና ምሃብ ጀሚርና ይብሉ። ቅድሚኡ ፋይል ዝበሃል የብልናይ። እዛ ቆልዓ እዚኣ እውን ኣባና ተጠሚቓ ድያ ኣይተጠመቐትን ልንፈልጦ ነገር የብልናይ። ሰብ ሒዙ መፂኡ ፀሓፉሉ ኢሉና፣ ሰለስተ ሰብ ሒዙ መፂኡ ፅሒፍናሉ። ካብዚ ወፃኢ ኣነ ልፈልጦ ነገር የብለ ኢሎም ቃሎም ሂቦም። ስለዚ እንታይ ይኾንሉ? ውድቂ ይኾንሉ። ምክንያቱም ፋይል ክህሉ እኒኦ ኣብኡ። ማለት እሱ ኢልካ ከም ፀሓፍለይ ስለተባህላ ውድቂ ኮይኑ እኒኦ ዶ? ብትክክለኛ ብቲ ሕጊ ዓይኒ ማለት እዩ። ቤት ፍርዲ ውድቂ ኣይገበሮይ። ልቲ መታወቂያ ውድቂ ገይርዎ። ካብኡ እንታይ ይበሃል? ና ትምህርቲ ቤት እውን እንትና ስዒብና ነይርና። ና ሓይሉ ቤት ትምህርቲ ቀዳማይ ክፍሊ ዝተማሃረትሉ፣ ቀዳማይ ክፍሊ ዝተመዝገበትሉ እቲ ወረቐት እኒኦ ምሳይ ሕዚ እውን። እሱ ክሰሓብ ጌርና እዩ። ኣርባዕተ ግዜ እቲ ዳይሬክተር ተመላሊሱ። ብጎኒ እሱ ናኸደ የፈራርሖ። ልመል እቲ ሓይሉ ቤት ትምህርቲ ዳይሬክተር። ቤት ፍርዲ መፂኡ ተናጊሩ። ኣብ ቅድሚኡ ቤት ፍርዲ ምንም የብለ ሱቕ ኢሉ። ኢማጂን፣ ክንዲ ምንታይ ይኸድ ኣሎ ቤት ፍርዲ መስመር ይስሕት ኣሎ። ካብኡ ኣርባዕተ ግዜ ሕሰቡ፣ እቲ ወረቐት ይመፅእ፣ ይቐይርዎ፣ ይቀያየሩሉ፣ ይመፅእ፣ ይቀያየሩሉ። ካብኡ ኣብ ማእኸል ጥፋተኛ ይብሉኒ፣ ላይ ተኸላኸል። እንታይ እንታይ ሒዘ እኒኦኹ? መታወቂያ ሒዘ እኒኦኹ። ተረዲእኪ? ናብ ቤት ትምህርቲ ቀዳማይ ክፍሊ ዝተመዝገብትሉ እኒኦ። ግሬድ ሪፖርት ና ቀዳማይ ክፍሊ እኒኦ። እዚ ሒዘ እንታይ ኢሎምኒ እኒኦ? ጥፋተኛ ኢኻ፣ ተኸላኸል። ብዴፊኒሽኑ ማለት ጥፋተኛ ኢኻ፣ ስኡ ኢኻ ተኸላኸል ይበሃል እዩ። በዚ ሪዝን ምኽንያት ጥፋተኛ ተባሂልካ እኒኣኻ እሞ ተኸላኸል ይበሃል። ኣብኡ ብዙሕ ግጭት ተፈጢሩ፣ ማለት ግጭት ከ ናቃለት ምስቶም ዳያኝ። ፍትሒ ብሕጊ፣ እንትን፣ ፍትሒ ብገንዘብ ትሸጡ ኣለኹም ኢልኩም ዓይነት ነገራት ተናጊሩ እዩ። ምክንያቱ ለየእምን ነገር እዩ። ድሕሪኡ ተኸላኸል ምስ ተኸልኩ እቶም ዝነበሩ ሽማግለታት፣ እቶም ኣቕሽቲ መከላከያ ገይረዮም፣ ብሓደ ከም ዝነበርና፣ እምቢ ትብሎም ከም ዝነበረት። ካብኡ እንታይ እኒኦ መስለኪ ደሞ? ኣብ ሓወልቲ ክፍለ ከተማ መታወቂያ እኒኦ። ኣብ ሰሜን ክፍለ ከተማ መታወቂያ እኒኦ። ኣብ ሓወልቲ ደሞ ሳልሳይ ዙር 140 ካሬ ክትበሃብ እንታይ እኒኦ? ፋይል እኒኦ። ኣብ ሰሜን እውን ከምኡ። ኢማጂን። እዞም ሰባት እዚኦም ክንዲ ምንታይ ሕጊ ይጥሕሱ ኣለዉ ሕሰቢ። ክንዲ ምንታይ ደሞ ሕጊ ጥሒሶም ኣብ ሰብ ደሞ በደል ክፍፅሙ ይሙክሩ ኣለዉ። ሽዑ ኢንፎርሜሽን ብደንቢ በፂሑና እዚ ጉዳይ እዚ። ካብኡ ክከላኸል ከለኹ ናብ መሬት ናብ ሰሜን ክፍለ ከተማ እኒኦ ምሳይ ሕዚ እሱ እውን ኣምፂኤ ስሒበዮ ክሳሕብ ተገይሩ። ንሓይሎም ናዚ ንሓወልቲ ክፍለ ከተማ እውን ናይ 140 ፋይል ሽም ዝርዝራ ክሳሕብ ተገይሩ። እቲ መታወቂያ ቅርፂ ክወፅእ ዝተባሃለሉ እሱ እውን ክሳሕብ ጌርናዮ። ናብ ቤት ትምህርቲ ንሓምሻይ ግዜ እቲ ዳይሬክተር እውን እቲ ሙሉእ ሮስተር ሒዙ ክመፅእ ጌርናዮ። እቶም ቀሺ በቃ ዝተሓጎስኩ ሽዑ እቲ ለለ ሓቂ ዘርጊፉ ኣነ ብክሳደይ ካራ እተ ዳቦይ ኣይኣቲ። ተደጋጋሚ ፅንሲ ኣውሪዶምለይ፣ ተደጋጋሚ በዲሎም፣ ተደጋጋሚ በኽየ እየ። ስለዚ ሰብኣይ ሓዲገ ናቕናቕ ይብል ከም ዝበለት ሕድሕድ ነገር እቲ ዝነበረ ሓቂ ተናጊሮም። እቶም ሰባት እዚኦም ማለት እዩ። ካብ ቤት ፍርዲ ድሕሪ ንእሽተይ ግዜ ኦልሞስት ጠቕላላ ሽዑ ክንደይ ተኣሲረ እኒኦኹ? ኣብቲ ራብዓይ 9 ወርሒ። ቤት ህንፀት እየ ፀኒሐ 9 ወርሒ። ነፃ ተባሂለ። ኣብ ማእኸል ግን ችሎት ብምድፋር 8 ወርሒ ፈሪዶምለይ እዮም። እታ ቃል ፍትሒ ብገንዘብ ይሽወጥ ኣሎ ስለ ዝበልኩ ማለት እዩ። ካብ ምፅናሕ የቐሪ ነይሩ ተኸላኸሉ ተባሂለ። ኦልሞስት ጠቕላላ ካብ 11 ወርሒ ላዕሊ ምስ ተኣሰርኩ ነፃ ተባሂለ ይወፅእ። ምስ ተፈታሕኩ ኣብ ማእኸል እዛ ቆልዓ እዚኣ ቤቢ ኦልሞስት 1 ዓመት ይገብር ኣሎ እዩ። እስከ 1 ዓመቱ የረኸቦይ። እዛ ቆልዓ እዚኣ ትምህርቲ ጀሚራ እናተማሃረት እያ። ተረዲእኪ? ኣብ ማእኸል ምስቶ ወርሒ መሊእ ትምህርቲ ኣቋሪፁ ምስ ካሊእ ይምርዖ። ወርሒ መሊእ እኮ ገና ቤቢ 1 ዓመቱ ኢማጂን። ማለት እሷ ጨካኝነቷ ኣረመኔነቷ ማለት ኣረመኔ እያ ላየ ብቲ ሕዚ ሰዓት ማለት እዩ። ጨካኛ ላየ ኮነ ልውላዳ ክንደይ ዋጋ ከፊላ እኒኣ። ወዲ ተባዕታይ ተኸይዱ ወዲ ተባዕታይ ክመፅእ ይኽእል እዩ። እኖ ተኸይዳቶ እኖ ክመፀሉ ይኽእል እዩ። ኣቦ ተኸይዱ ኣቦ ክመፀሉ ይኽእል እዩ። እዚ ቆልዓ እዚ ፎትዩ ዶልዩ ዝተወለደ ቆልዓ ይኾነ እዩ። እና ማለት ኣነ ዝተፀበኹ እንታይ ሒዛቶ ትኸድ እያ እዩ። ይሰምዕ ኣለኹ ምስ እነንበይቱ። ዋ፣ በቃ ሽዑ ብጣዕሚ ማለት ሓዚነ እየ፣ ተሰሚዑኒ እዩ። ካልኣይ ናብ ሕጊ ምእታይ ከቢድ እዩ ብሽዑ ሰዓት። ሬዚስታንስ ኣይገበርኩን እኒኦኹ። ብዙሕ ስነ ልቦና ተፅዕኖ በፂሑኒ እዩ እሞ ሕመም ዝኾነን ደሞ ሽዑ እዩ። ወይ ናንኡ ፍቕሪ ይረኸበ፣ ወይ ናብኡ ፍቕሪ ይረኸበ። ንሕና ንሓስበሉ ነበርና፣ ኢማ ካሊእ ህይወት እዩ ነይሩ። ንሱ ማለት ልውላዳ ለለዋ፣ ልቆልዓ ለለኒ ፍቕሪ ትፈልጦ እያ። ኢቭን መጀመርያ ጥንስና ልታይ ይብላ፣ ድሕሪ ትናስሕ ኮይንካ ኢልና፣ ኣብኡ ናሃለና ልባዕሉ። ኣነ 6 ወርሒ ልውላድና ተድልዮ ኢኺ ጡት። ድሕሪኡ ግን ብማንኪያ ዋላ ምግቢ ስለ ልጅምር፣ እወ፣ ድሕሪኡ ግን ኣቦኡ እኒኦኹ ዋላ ትህኒ ትኽእል ኢኺ። የጠይቀኒ እዩ ማለት፣ ላብ ሲኦል የእትየካ ይውላድ የጽድቀካ እውን እዩ እና ብኡ መንገዲ እየ ለረዳእ ነይረ። ሽዑ ሓዲጋቶ ምስ ከደት ብጣዕሚ ማለት ኣረመኔ ጨካኝ ምዃና ሽዑ የርእዮ እዩ። ማለት ወይ ብጥዕና ድዩ ዝኾነ ነገር ማለት ኣነ ዝፈልጣ ኣይኮነት እሷ። ሽዑ ማለት እቲ ናይ ማእሰርቲ ይኾነ፣ እቲ ናይ ሕመም፣ እቲ ናይ ስቃይ ኣይኮነ ብሽዑ ሰዓት። ናይ ሓዲጋቶ ምኻድ ተሰምዐኒ እሞ ንሓደ ዓመት ቆልዓ ሒዝካ ምግቢ ምብላዕ ይኽእል እዩ። ኣብ ሓቒፋቶ እያ ነይራ። መን ኢለ ካርሶ ለኽእል? ናይ ኣጨና እዩ። እቲ ቆልዓ ዝፈልጥ። ብእግሩ ልኸድ ተትኾን፣ ልበልዕ ተትኾን ኣይስምዐኒ ነይሩ እና ሽት ትብራ ተላ ዝተሰምዐኒ ምኽንያት እሱ እዩ ነይሩ። ብጣዕሚ ተሰሚዑና ቤቢ ምንም ክገብር ኣይኽእል እዩ። ካልኣይ ዋጋ ክኸፍለኒ እዩ። ኣነ እውን የድልዩ ማለት ስነ ልቦና ኣቦ እንታይ እዩ፣ እኖ እንታይ እዩ፣ እኖ ናያ ጨና ይፈልጥ እምበር እኖ እንታይ እዩ ይፈልጦ እዩ እሱ። ማለት ብተፈጥሮ ዝተዋህቦ እንትን ይፈልጥ፣ ልቦና ገይሩ ግን ዝፈልጦ ነገር የብሉን እና ኣቦኻ እዩ ተተባሃለ እውን ምንም ማለት ኣይዓበየ ልቢ የገበረ እና ለለኒ ኣማራጭ ብዙ ሰዓት ምርግጋዕ እዩ። ብክልተ እግርኻ መጀመርያ ጠጠው ምባል እዩ። እና ድሕሪ ቤቢ ኦልሞስት 1 ዓመት 9 ወርሒ ሓሊፍዎ እኒኦ ሕዚ። ኣምላኽ የዕብዮ። ኣሜን። ረኺብካዮ ትፈልጥ? እስከ ሕዚ ያው ብርሕቀት ይርእዮ እየ። እሺ። ነኺኦ ይፈልጥ፣ ስዒመዮ እውን ይፈልጥ። እና ኣጆኻ። ኣጆኻ። ቅርብ ኢልካ ንምንታይ ኣቦኻ እየ ኢልካ ስዕም ዘይተብሎ? ኣብቲ ገዛ ኣጆኻ። ኣጆኻ ዝኾነ እንታይ ተፅዕኖ እኒኦ መስለኪ? ኣብቲ ገዛ፣ እና ብጣዕሚ ብደንብ ቅርብ ኢልካ እንታይ ይብልኻ? ቅርብ ኢልካ ክትስዕሞ ኣቦኻ ምዃንካ፣ ኣቦኡ ዋጋ ምዃንካ። የኽፍለኒ ማለት፣ እርግጥ ኣቦኻ የተበልክዎ ሕዚ ይርድኦ እዩ። እወ፣ ግን ክሓስብ እውን ይኽእል እዩ ለካ። እዩ፣ ዴሊ ክረኽቦ ይኽእል እዩ። ተረዲእኪ? ዴሊ ዘይትረኽቦ ነገር ካብዚ ላዕሊ ዋጋ ክኸፍለኒ እቲ ሰብኣይ ይኣምን እየ። እዚ ትጫወተሉ ነበረት እንው እያ። እሱ ጨዋታ እዚ ማለት፣ እቲ ቆልዓ እዚ እንው ናብ ምርካብ መሰል እኒአዎ እዩ፣ ኣቦ ናብ ምርካብ መሰል እኒአዎ እዩ። ትክክል። ኣጆኻ። እዚ ኩሉ ፈተና ሓሊፍካ ኢኻ። ኣብ ሎማዓንቲ ኮንካ ከምዚኣ ተውግዕ ኣለኻ፣ ጽባሕ ንግሆ ባዕሉ እዩ ክእልሸካ እኮ። እንታይ ድዩ ዝረአየኒ ብቲክቶክ ነይሩ፣ ናጉየ ይርእዮ ነይረ። እሱ እየ እንትን። ኣዮኻ፣ ኣዮኻ፣ ኣዮኻ። ኣጆኻ። ሕዚ ከመይ እኒኤኻ? እሺ፣ ስነ ልቦናኻ ናብ ምርግጋዕ መጺአ ኢልካ ኣለኻ እሞ? ተመስገን እዩ። ምናልባት ምስኣኸ ወይ ብስልኪ ድዩ ወይ ብኣካል ረኺብካዮ ትፈልጥን? ብኣካል ተራኺብና ንፈልጥ ኢና። ምስ ተፈታሕኩ ኣነ ኢንተረስቱ ድሌቱ የብለይ። ካብ ቤት ማእሰርቲ ምስ ተፈታሕካ? እወ፣ ምስ ተፈታሕኩ። ሓዳር ምስ ገበረትከ? ሓዳር ምስ ገበረት ረኺበያ ይፈልጥ። ኣብ ከተማ መቐለ ድያ እኒኣ? ሙሉእ ኢንፎርሜሽን የብለይ። ማለት ርሕቕ ዝበለ ነገር እዩ፣ እቲ ኢንፎርሜሽን ትክክለኛ ድዩ እንድዒ ኣይፈልጥ እና። ካብ መቐለ ወጻኢ ደላ? ካብ መቐለ ወጻኢ እንታይ ድዩ ማለት ኣብ ቲክቶክ ርእየ ነይረ። ቤቢ ማለት ናብ ጉይና ናሰሓቐ ስለ ርእሱ እዩ ንእሽተይ። ደሓን። ጽባሕ ንግሆ ትራኸቡ ኢኹም። ወድኻ እዩ። ኣጆኻ። እሺ። ብጣዕሚ ከቢድ እዩ፣ ሓቅኻ ኢኻ። ወድኻ እዚ ኩሉ መስዋእቲ ዝኸፈልካሉ ሓንቲ መዓልቲ ከይሰዓምካዮ፣ ከምዚ ብማዕዶ ክትርእዮ ከለኻ ወይ ኣብ ማሕበራዊ ሚድያ ክትርእዮ ከለኻ ብጣዕሚ ከቢድ እዩ። መስዋእቲ ዝኸፈልካሉ ፍቕሪ እውን ናይ ካሊእ ሰብ ኮይኑ ክትርእዮ ከለኻ ግን ንስኻ ንፉዕ ኢኻ። ብዙሕ ፈተናታት ሓሊፍካ ኢኻ እሞ፣ ሓድሽ ህይወት ኣይጀመርካይ ንስኻ? እስከ ሕዚ የጀመርኩይ ማለት ሓይሊ ተረጋግዐ ርእሲ እኒአኒ ማለት ተረጋግዐ ክብለካ መጀመርያ ክረጋግዐ እኒአኒ፣ ስነ ልቦና ክጽግኖ እኒአኒ ውሽጠይ። ድሕሪ ሕዚ ናይ ምጅማር ፕሮባብሊቲ ስነ ልቦና እኒአኒ፣ ኢንተረስቱም ድሌቱም እኒአኒ። ህይወት ይቀጥላል እዩ። ህይወት ይቐጽል እዩ። ህይወት ይቐጽል እዩ። እወ። ካብ ጸሓይ ብታሕቲ ሓድሽ ነገር የለ ይብል እዩ። ማለት ሰባት ኢና ደካማ ስለ ዝኾንና ኢና እምበር ካባይ ላዕሊ ዝፈትዮ መድሃኔኣለም እኒኦ። ሓደ ግዜ ልበይ ኣሚነዮ እየ፣ ጸልየሉ እየ፣ ዳቦይ መድሃኔኣለም ለመ ብርሃን ህይወዮ እዩ። ካባይ ላዕሊ ንሳቶም ይሓልዩሉ። ነቲ ድኽመት እዩ እሱ እዩ እንትን ልብለኒ ድማ። እሺ። ከቢድ እዩ። መልእኽቲ እስከ ኣሕልፈልና። ዝኾነ ይኹን መልእኽቲ። ስፔሻሊ ቅድሚ ሕዚ ኢንተርቪው ገይረ ነይረ፣ ማለት ብዙሕ ሰባት ብድምፂ ብኦዲዮ ማለት እዩ ልህቡኒ እንትን እኒኦ። ማለት እቲ ይሄ እዚ ህይወት ታሪክ ከቢድ ምዃኑ ባይዘወይ ዝርደኒ ኣሎ ሕዚ እዩ። እቲ ናይ ማሕበረሰብ ፊድባክ ክሪኦ ከለኹ ሽዑ ማለት ኣነ ኣብ ርእሰይ ዝነበረ እንዳ ምድሓን ልኡ ምድሓን እዩ እና እቲ ፊድባክ ሕዚ እዩ ዝስማዓኒ ጀሚሩ። እንታይ ድየ ኣሕሊፈ? ከመይ ድየ ነይረ? መስፍን ከመይ ድዩ ነይሩ? ዓይነት ነገር ሕዚ እዩ ዝርደኒ ኣሎ እሞ ሓደ ሓደ እውን ብኔጌቲቭ ነገር ዝርእይዎ ሰባት እኒኦ። ዋናው መሰረታዊ ነገር ካብዚ ፕሮግራም እዚ ትምህርቲ ምውሳድ እዩ። ሕጊ ኣብ ምንታይ እኒኦ? ሕጊ እንታይ ይሰርሕ ኣሎ? ኣቦታት እንታይ ይሰርሕ ኣሎ? ወጣት እንታይ ይሰርሕ ኣሎ? ማለት ኣብቲ ህይወት እንታይ ዓይነት ኣስተዋፅኦ ገይሮም? ኔጌቲቭ እንታይ እዩ? ፖዘቲቭ እንታይ እዩ? ንምፍራድ ምችኳል ከይኮነስ ሰብ ካብ ጌግኡ ተተማሂሩ ልቦና ተሂብዎም ፅቡቕ። ኣይ ኖ ቤቢ ምምፅኦ ይቐሪ። እዚ ምንም እንትን የብሉ። ይኣምን እየ። ንማሕበረሰቡ ተማሃሩሉ እዩ ክብል ዝኽእል። ማለት ፖዘቲቭ ኔጌቲቭ ከይኮነስ ካብ ፖዘቲቭ ካብ ኔጌቲቭ ዳና ይሕደጉና እሞ እቲ ታሪክ ካብቲ ታሪክ ይመሃሩ እዩ ንማሕበረሰቡ። ወለዳ ናብ ልቦናኹም ተመለሱ እዩ። ልቦና ይሃብኩም እዩ። ማለት እስቲ ሰብኣይ ስለ ህሊና እዩ ዝጭነቕ እሞ፣ ማለት ስለ ህሊና ከይኮነ ስለ ክብሩ ብጣዕሚ ይጭነቕ ስለ ክብሩ። ልኡል ከሕልፎ ዝደሊ መልእኽቲ ደሞ ስለ ክብሪ ጽላለት እኒኦ። ማለት ክብሪ ብዝደለኻዮ ቁጽሪ ናርሓቐካ እዩ ዝኸድ። ብለረሓቕካዮ ቁጽሪ ደሞ ክብሪ እንታይ ናኾነ ይኸድ? ናቐረበካ እዩ ዝኸድ። እና ንኣብነት ጽላለት እኒኦ። ምሸት ድሕሪ ሰዓት ጽላለት እኒኦ ዶ? ንውሕ ናበለ እዩ ዝኸድ። ብለቐረብካዮ ቁጽሪ እቲ ጽላለት እንታይ ናኾነ እዩ ዝኸድ? ናሓደገካ ዝኸድ። ኣይትበጽሕ ኢላ ኣብቲ ግን ሓዲግካዮ ትኸድ ተለኻ እቲ ጽላለት እንታይ ይኾን? ናተኸተለካ እዩ ዝኸድ። ክብሪ እውን ከምኡ እዩ። ስለ ክብሩ ኢሉ ክብሩ ሲኑ እዩ ዝሳይ እዚ። ስለ ክብሩ እናተጨነቀ ግን ክብሩ ሲኑ እዩ። ማለት እዚ ኣብነት ልኡ ይኾን ይምጥን እዩ ኢለ ስለ ዝሓስብ። እና ስለ ክብሩ ክጭነቕ የብሉ። ስለ ደቁ፣ ስለ ህይወቱ፣ ስለ ጽባሕ። ሰብ ወዲ ሰብ ይጋገ እዩ። ማለት ኣነ ልመኽሮ ዓይነት ሰብ ኮይነ ከይኮነስ ሰብ ይጋገ እዩ። ግን ካብ ጌግኡ ተመሊሱ ልጓሉ ነጻነት በዓል ሓዳር እያ። በዓልቲ ሓዳር እያ። በዓልቲ ሓዳር እያ። ኣይሹር ያምን እያ ጣልቃ ከምለቲ ህይወት መሲረታ እያ። ኣብ ህይወታ ክኣቲ ይብሉ። ሓደ ግዜ ኣትያ ዝኣትየቶ ህይወት እኒኦ። ተኽኢሉ እቲ መንገዲ እቲ ዕንቅፋት ክጸርገላ ኢሉ ዕንቅፋት ክኾና ይብሉ። ንቤቢ ዋላ ስምዒት ኣይሃልዮ ማለት ወሊዱ እዩ። ግን ክርድኦ ኢለ ይኣምን ስለ ዘይርድኦ። እና ብጣዕሚ ማለት ከመስግን ይደሊ እየ። ስቲል ናው ድሌት እኒአዋ ክተስዕመኒ ትደሊ እያ። ልኡ ፍርሒ እዩ። ብዙሕ ግዜ ተዋጊዓ ቤተሰቡን ተስዕሞ እያ። ርሕቕ ዝበሉ ቤተሰባት እሱ ብለይፈልጦ ኢንፎርሜሽን መንገዲ ተስዕሞ እያ። ወዲ ሓውኹም ኢና ማለት ተረዲክ። ደስ ዝብል እኮ፣ ደስ ዝብል ነገር ደሞ እቲ ቆልዓ ላዕሊ ዝመስል ኣዛኒ ኣዛኒ እዩ። ደስ ይብል። እና ብቻ ልቦና ይሃብካ ኢሉ ማለት በቀል እንትን በቀልና ሰይጣን እዩ። ይፈልጥ እዩ እንታይ እንታይ የእትዮ እንታይ እንታይ ብዙሕ ነገር ለእስሮ ነገር ፋይላት ከም ዝሓዝኩ ይፈልጥ እዩ። ኣሕና እቲ መጸለምታ እውን እኒኦ፣ እቲ ጽንሲ እውን እኒኦ፣ ብዙሕ ነገር እኒኦ። በቀልና ሰይጣን እዩ። ፍርዲ ለእግዚኣብሔር ምሕዳግ እዩ ኢለ ሓዲገ ዋላ ይቅርታ ይጠይቕ ይቅረ በለኒ ክብል ምእንታን ባዕለይ ይቅር ኢለ እየ። እንታይ ማለት ይቅርታ ምግባር ይቅርታ ምሕዳግ እዩ እምበር ምርሳዕ ኣይኮነ እቲ ጉዳይ። እሳ እውን ላብ ልቦና ተመሊሳ ንወለደቱ 9 ወርሒ ኣብ ከብዳ ማህፀና ውሽጢ ዝሓመመትሉ ዒሕ ኢላ ዝወለደቶ ናኖነት ፍቅሪ ትሃቦ። ኣይትቅፅዖ እዩ ማለት ካብዚ ላዕሊ ክትቀፅዖ የብላይ። ምስ ኢሊና ትጓዓዝ። ኣነ ሲሳይ ድሕሪ ሕዚ ደራኽበና መን እዩ? ወዲ መስፍን እዩ። እኖ ቤተልሔም እያ። በቃ ተወዲኣ። እዛ ፋይል እዚኣ በዓል ሓዳር እያ። ሓዳራ እናመርሐት ወዳ ግን ክትርስዕ የብላ እዩ። ወዲ ክረአ እዩ። ወዲ ሕይ ካብ ምኖ ክሓስ እዩ። ይኣኽሎ። ልቦና ይገብርለ እዩ። ድሕሪ ሕዚ እንኡ ምዃኑ ይፈልጥ እዩ። ንገርመኪ ብዙሕ ግዜ ብወያ ትኸድ መስለኒ። ክልተ መዓልቲ ብታሳ ትኸደሉ መንገዲ ናኸደ ክልተ መዓልቲ ብቆልዑ ኣመሊሶ እየ። ኣነ ተመሊሶ እየ ክሰርቁ እዮም ስለ ዝብሉ። ዝኾነ ነገር ላብ ዘይኮነ ኮተታት መት ስለ ናኣቲ ብሰባት እናመለሱ ገዙ ኣብቲ እዩ ኣብፅሕዎ ናበልኩ። ሳም ኣብቲ ሰፈር ዘለዉ ቆልዑ ድሕሪ ሕዚ ተወሪዱ ወደ እዩ፣ ዘይትፈልጡ ፍለጡ፣ ወደ እዩ መልስዎ ናበልኩ እንትን ይብል እየ። እሳቶም ዘይፈልጡ እዩ፣ እሳ እውን ኣይትፈልጥ እየ። እና ያው ልቦናኹም ተመለሱ እየ ክብሎም ልኽእል። ቴንክ ዩ ኣኒኤል። እሺ፣ የቐንየልና። ኣንሕና እውን ጽቡቕ ህይወት ክትመርሕ ብሽም ሰግለለት ሸው ተመኒና ኣለና። ንፉዕ ኢኻ፣ መርኣያ ብዙሓት ሰባት ኢኻ እሞ መጻኢ ህይወትካ ብሩህ ክኾነልካ እዩ ብዘይ ጥርጥር እውን። እታ ልዕሊ ኩሉ ዝበልካያ፣ እዚ ኩሉ በደላት በዲሎምኻ እኳስ ሓዲገሎም እየ ምባልካ ንባዕሉስ ዓባይ ትምህርቲ እያ እሞ ጽቡቕ ህይወት ይግጠመካ። ምስ ወድኻ ብሓደ ኾንኩም፣ ዝተረፈ ዕድመኹም እግዚኣብሔር ክባረኸልኩም ተመኒና ብሽም ሰግለለት ሸው ማለት እዩ። ቴንክ ዩ። ኣነ እውን የቐንየለይ፣ የመስግን እየ። ሰግለለት ሸው።